የለን። ውሑዳት መሳፍንቲ፣ ጸረ ናይ ሓፋሽ፣ ኣርዑት ናይ መግዛእቲ፣ ካብቲ ጽዑት ሓፋሽ መንጢሎም ኮለስቲ፣ ክጸበይዎ ደኣ ይኾኑ። ናይ ሓዘኖም መዓልቲ። ብዘየገድስ ኣባይቲ ውዳትና ኣብ ዝተናውሐን መሪርን ቃልስና ንሓይሊ ጸላኢ ካብ ሱሩ ምሒና ሓዳሽ ኤርትራ ክንሃንጽ ብደምና። ሰላም ኩልኩም ባቢ። ወይለኻ በዳ። ወይ ደፋር ሓርሓሪ። ትማሊ እያ ዘላ ሰውራዊት ሓለንጊ፣ ደገራት መገስገስቲ። ሆይ ስትራቴጂያዊ ዝላትና፣ ሆይ ንድሕነት ሰውራና፣ ሆይ ሓፋሽ ዝሓደሮ፣ ሆይ መን ኮን ዝሰብሮ፣ ጭድራ መሳፍንቲ ምስ ተሓባበርቶም፣ ህላዌና ንምጥፋእ ቀዳማይ ድሌቶም ክዕንድር ኣለዉ ይጻወቱ ብሓፋሽ ክፈርዱ ግዝያዊ ሽመቶም። ብናይ ሓፋሽ ረብሓ ዓይነት የለን ዝብሉ ኣብቲ ዘይተርፍ ጓሓፍ ሓሓሊፉ ድርባይ ምጉሓፍ መሰሉ። ኣታ ኣብ ልዕሊ ውጹእ ትዕንድር ዘለኻ፣ ኣብ እቶን ናይ ሰውራ ክትክሎ ባዕልኻ፣ ሆይ ወይለኻ፣ ወይለኻ። ሆይ ሰውራ ትንፋስ፣ ሆይ ገልሃት ቅንጣት፣ ሆይ ግዝያዊ ሽመቶ፣ ሆይ ነብሳት ሓረስቶት ሃገርና፣ በቲ ተሪር ቃልሶም መሬቶም ከም መሳፍንቲ ኣትሪሮም ኣብ ኢዶም፣ ንቆልዓን ንሰብሮም ኣለዉ ይሰርሑ የደንግዖም። ወይልኩም ከዳዓት ወይልኩም ኣንጻር ሓፋሽ ኣዴኩም። ወይልኩም ከዳዓት ወይልኩም ኣንጻር ሓፋሽ ኣዴኩም። ወይልኻ ከዳዕ ወይልኻ ኣንጻር ሓፋሽ ኣዴካ። ወይልኩም ከዳዓት ወይልኩም ኣንጻር ሓፋሽ ኣዴኩም። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ውዒልኩም፣ ከመይ ኣምሲኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ሕጂ እውን ካብቲ ኣርእስቲ ናይዞም ባዕላቶም ብኢደ ወነኖም መራሕቲ ሃይማኖት ኮይኖም ቆቢዕ ናይ መስቀልን ልሙጽ መልሓስ ናይ ቃል ኣምላኽ እናተጠቐሙ ኣብ ውሽጢ ህዝቢ ኤሪትራ ኣትዮም ንህዝቢ ኤርትራ ጅሆ ምትሓዝ በቲ ሓደ፣ ስውር ፖለቲካዊ ኣጀንድኦም ንምስራሕ፣ በቲ ሓደ ሸነኽ ከኣ ካብቲ ለዋህ ህዝቢ ዝብል ገንዘብካ ምኽዕባት ዝብል ሎሚ እውን ሓደ ቅድሚ ሕጂ እውን እኳ ኣቕሪበልኩም ነይረ፣ ግን ምናልባት ብትርር ዝበለ ኸኣ ሕጂ ሓደ ካብቶም ትንቢት ናይ ነቢያት ሓሶት ተዃሉ ሕጂ እውን ሓደ ሒዘልኩም ክቐርብ እየ። እዚ ኸኣ መን እዩ ዝበሃል? ፖለቲከኛ ድዩ? ዲያቆን ድዩ? ሓደ ናይ ሸቃጢ ፖለቲካ ንበሎ። እዚ ኸኣ እንታይ ዝበሃል? ምናልባት ኣብኡ ጽሒፈልኩም ኣለኹ ነቶም ደየንበብኩሞ ኸኣ እንታይ እያ ትብል እታ ቻነል ናቶም? ብእምነት ንቕሑ። ሕራይ ጽቡቕ፣ ብእምነት ምንቃሕ ጽቡቕ እዩ። ኣሚንካ ክትነቃሕ ኣለካ። ከይኣመንካ ምንቃሕ እዩ ግን እቲ ጸገም መጺኡ ዘሎ ሕጂ። ሕጂ ንሳቶም እንታይ እዮም ኣብዚ ትንቢታት ቅድሚ ሕጂ ሓደ እንታይ ዝብል ቪድዮ ዘርጊሑ ነይሩ? ሓደ ኣቦ ዘወንጌል ዶ ዋላ መን ዶ ዝበሃል ተዘይተጋግየ ሽም ብዘየገድስ ብዓሰም ገይሮም ወታደራት ዓራብ ክመጽኦም ደም ክኸውን እዩ ኣብ መንጎ ኢትዮጵያን ኤርትራን ዘይተኣደነ ደም ክፈስስ እዩ ብዙሕ ደም ኢሉ ኣቦ ተተንብዩ ከምዚ ዓይነት ትንቢት ኢሎም ከምዚ ዓይነት ኢሎም ሕጂ እንታይ እዮም ምስቲ ህልው ኩነታት ንሳቶም ፖለቲካ ኮይኖም ግን ነቲ ሰብ ብሃይማኖት ኣምሲሎም ርቕቕ ዝበለ ኣትዉ። ሕጂ ኸኣ ሓደ ትንቢት እዩ ብኣሞሂም ናይ እዚ እንታይ ትንቢት እዩ እዚ ኸኣ ኣብ መንጎ ግብፅን ሱዳንን ዝነበረ ወይ ዘሎ ማለት እዩ። ንዕኡ ተተንብዮም ከኣ እታ ኢልዋ ዘሎ ምናልባት ሕጂ እንታይ እያ እዚ ናይ ፖለቲካ ዲያቆን ማለት እዩ። ኩሉ ግዜ ኣብቲ ውሽጢ ኣትዮም ኤርትራውያን ኣለዉ። ኣነ ርግጸኛ እየ ኣሜን ከም ንብሉ ኩላህና ከምኡ ኢና ንብል ስለ ዘይንፈልጥ ማለት እዩ። ግን ካልእ ኣጀንዳ እዩ ዘለዎም ንሳቶም። ንኤሪትራ ደዊልና ነረጋግጽ ኢና፣ ወታደራት ኤርትራ ተጸጊዖም ኣለዉ፣ ወታደራት ኤርትራ ኣትዮም ኣለዉ፣ ከም ዘረጋገጽናዮ ኢትዮጵያ እውን ከም ዝተወሪራ ኣላ። ሕጂ በቲ ክትሪኦ ከለኻ ሃይማኖት ሙዚቃ እዮም ዝውልዑ፣ በቲ ሓደ ግን ኣጀንዳ ስርሖም ኣይገድፉን እዮም። ሕጂ ነዚኦም ከመይ ጌርና ንሕና ኸ እሱ ብእምነት ንቕሑ ክብል ከሎ ንሕና ኤርትራውያን ከ ከመይ ጌርና ኢና ብሓያል ስነ ኣእምሮ ኣቃውማ ንነቅሕ? ነፍሲ ወከፍ ኤሪትራዊ እምነት ኣለዎ። ናይ ገዛእ ርእሱ እምነት እኳ ደኣ ብእምነቱ እምነት ፍቕራዊ እምነት ዘለዎ፣ ሕድሕድ ምክብባር ዘለዎ፣ ሕድሕድ ምትሕልላይ ዘለዎ፣ ጻባ ሓንቲ ላም ሰትዩ ዝነብር፣ ግራት ሓንቲ መሸላ፣ ግራት ሓንቲ እኽሊ ናይ ሓንቲ ግራት በሊዑ ዝምገብ እኳ ደኣ ኣብዚ ሕጂ ንሕና ብፍቕሪ ንኣምን ኢና ንፈጣሪ እንተበልና፣ ደጃሃር ኣይኮነን፣ ነተግብሮ ዶ ኣይነተግብሮን ካልእ ሕቶ እዩ። ግን ንሕና ካብኦም ንሓይሽ። ንምንታይ? ኣብ መንጎና እንታይ እዩ? ፍቕሪ እምበር ጽልኢ ኣይንዘርእን ኢና። እዚ ሕጂ እቲ ብእምነት ንቕሑ ዝብል ዘሎ እንታይ ኢኻ? ንስኻ ኣሚንካ ክትነቅሕ ጽቡቕ እዩ። ንሕና ኸኣ ክንነቕሓሉ ዘለና ኤርትራውያን ብነፈርቲ ተኻኣልናን ብታንክታት ኣይተኻኣልናን፣ ኣብ ውሽጥና ግን ብፍላይ እዚ ኦርቶዶክስ ሕጂ ኣነ ብደቂቕ መጽናዕቲ ዝገብረሉ ዘለኹ ኣብቲ ውሽጥና ኣትዮም ነንሕድሕድና ከም ንባታተን፣ እቶም ኣቕሽሽቲ ብክልተ ከም ዝገማምዑ፣ እቲ ሓደ ኦርቶዶክስ ናይ የሱስ ክኸውን ናይ ባ ዳውን ዳውን እንዳመለስ ማለት እዩ ብሓጺሩ። እቲ ሓደ ኸኣ እንዳ እሰያስ እዩ ዝበሃል፣ ኣብ ክልተ ተገሚዑ። ሕጂ እዚኦም እንታይ እዮም? ዘይ መራሕቲ ሃይማኖት ኣብቲ ማእኸል ስለ ዝኣትዉ፣ ኣብቲ መራሕቲ ሃይማኖት ምስ ኣተዉ፣ እቲ ህዝቢ ኸኣ እንታይ እዩ? እዚ ወዲ ዓደይ እዩ፣ እዚ ወዲ ዓደይ እዩ፣ እዚ ወዲ ዓደይ እዩ፣ ዋላ ይፍለጥ ኣይፍለጥ ብዘየገድስ ጥራሕ ወዲ ዓዲ ክስቶ ተይልዎ ብኡ ኸይድ እምበር፣ ኣየናይ መንነት ዝሓትት ኣሎ፣ ኣየናይ ኦርኒክ ንሕና መዓስ ኢሚግሬሽን ኮይንና። ዝኾነ ጳጳስ ዘሎስ ኣበይ ዓድኻ ወይ ቀሺ ኣበይ ዓድኻ ኢልካ ከተጻሪ ንኢሚግሬሽን ጥራሕ እዩ ዝምልከቶ። ግን በብተዘለዎ እቲ ዝንባለ እቲ ህዝብና ሕጂ ሓደ ዘይነቓሕናሉ ዝጸንሓና ሓያል ስነ ኣእምሮኣዊ ኣቃውማ ክንነቕሓሉ ዝግብኣና ሕጂ ብፍላይ ኣብዚ ሒዘዮ ዘለኹ ለንቀነ ማለት እዩ። እዚ ብእምነት ንቕሑ ዝብል ቻነል ናይ ፖለቲካ ናይ ጃንዳ ወያነ ንሕና ኸኣ ብሓያል ስነ ኣእምሮኣዊ ኣቃውማ ንንቃሓሉ ዝብል ከኣ ንቕይሮ ማለት እዩ። ነቲ ናቱ ብእምነት ንቕሑ ዝብል ዘሎ ጽቡቕ። ንሕና ኸኣ ኣሚንና ክንነቅሕ እንድሕር ኮይና መጀመርያ ብሓያል ስነ ኣእምሮኣዊ ኣቋማ ክንነቅሕ ኣለና። ሓያል ስነ ኣእምሮኣዊ ኣቋማ ንዓና ዝመጸና ኩሉ ግዜ እንታይ እዩ? እምነትና ናይ ውሽጥና እዩ። እምነት ውሽጥና ኸኣ ኣብ ዓድና ዘሎ ሃይማኖት ዘይተበከለ ሃይማኖት እዩ። ዘይተበከለ ሃይማኖት። ሕብረተሰብና እውን ኣይተበከለን። ምሽ ዶ ሃይማኖትና ሕብረተሰብና እውን ኣይተበከለን። ሕብረተሰቡ ዘይተበከለ እንድሕር ኮይኑ እቲ ሃይማኖት ከማን ግድን ኣሎ ምሉእ ማለት እዩ። ነቲ ናትና ገዲፍና ግን ንሕና ክላ እዞም ኣቕሽሽቲ እዚኦም፣ ክላ እዞም ጳጳሳት እዚኦም፣ ክላ እዚኦም ከምዚኦም ከም ድብል ዝገበሩና ኣብዚ ውሽጥና ዝኣተው እዮም። ምኽንያቱ ነጋዶ ናይ ዩቱብ እዮም፣ በቲ ሓደ ሸነኽ ከኣ ስውር ኣጀንዳ ዘለዎም እዮም። እዚ ሕጂ መደብ ንንቅሖ ዝብል ዘሎ ሓደ ትንቢት ኣቦ ዝተነበዮ እዩ፣ ከንብበልና እዩ ማለት እዩ። ዩኒቨርሲቲ ምስ ኣተኹ እንደገና ብሕጽር ዝበለ ሕጂ ንዑ ከቕርበልኩም ማለት እዩ። ብሕጽር ዝበለ ንዕኡ ከቕርበልኩም እየ ሕጂ ማለት እዩ። ብሕጽር ዝበለ ግን ንኹሉ ከስምዓኩም እኳ ግዜ ምናልባት ከይኣኽለና ግን፣ ኦኬ፣ ሕጂ፣ ኦኬ፣ ኦኬ፣ ሕጂ ኣብዚ ክኣቱ እየ እሞ ከስምዓኩም እየ ማለት እዩ። ሓደ ካብቶም ብትንቢት፣ ኦኬ። ኦኬ፣ ሕጂ እዚ ምስ ቪድዮ ዝተሰነየ እዩ። ንሳቶም ሕጂ ኩሉ ግዜ ኣብዘን ሃገራት ማለት እዩ ሕማም ናይ ትግራይ ዘለዎም እዩ። ሕጂ እዚ ናይ ጸሎት እዩ ዝመስለና ዘሎ፣ ስምዕዎ። ኩላህና ጸሎት እዩ ሕጂ። ኣሜን ጥራሕ ኢና ንብል። ሕጂ እቲ ኣጀንዳ ረኣይዎ። ሕጂ ግን እቲ ኣጀንዳ ቀስ እንዳለ ዝመጽእ። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። እቲ ክዳለዋሉ ዝቐነያ ወተሃደራዊ ልምምድ ተግባራዊ ክገብርኦ እናተሃንደዱ እዮም ዘለዉ። ቅድሚ ሕጂ ናይ ዓረብ ሴፍ ወይ እውን ሶርድ ኦፍ ዓረብ ዝብል ስያመ ሂቦም ብሃያላን ዝምርሓ ናይ ዓረብ ሃገራት ወተሃደራት ሓደ እግሮም ናብ ኢትዮጵያ ዘእተዉ እዮም ዝመስሉ። ቅድሚ ሕጂ ከም ዘቕረብናልኩም ንግብጺ ሓዊስካ ሽዱሽተ ናይ ኣዕራብ ሃገራት ሓበራዊ ወተሃደራዊ ልምምድ ከም ዝጀመሩ ሓቢርናኩም ኔርና። ብሃይማኖት ሕጂ እንታይ እዩ ዝብል ዘሎ? ሓባራዊ ወተሃደራዊ ልምምድ ከም ዝጀመራ ሓቢርናኩም ኔርና እዩ ዝብል ዘሎ። እቲ ጸሎት ናይ በስመ ኣብ ወልድ መንፈስ ቅዱስ ኢልካ ናይ እግዚኣብሄር እዩ። ሕጂ ኣብ ምንታይ ዘሎ ሪኢኹሞ? ምናልባት ካብ ሃመማ ሓኸለ ቆብ ምባል እንድሕር ተኽእሎ ኣሎ። ወተሃደራት ሲ ጀሚረን። እንታይ እዩ ዝምልከቶ ብዛዕባ ጸሎት እዚ ሕጂ? እንታይ መልእኽቲ ከመሓላልፍ ደልዩ? ምኽንያቱ ወተሃደራት ጀሚረን ዝብል ሓደ ትንታነ ናይ ፖለቲካ እዩ። እሱ ግን ብዛዕባ ጸሎት፣ ብዛዕባ እቲ ዝጥቀመሉ ዘሎ ክላሲካል ናይ ፍርሃት እግዚኣብሄር ዘለዎ፣ ስላ ስኻ ጸልማት ከቢባትኒ ኣላ ኢኻ ትብል፣ ስኻ ኸኣ ምም ኢኻ ትብል። ሕጂ እቲ ዝግበር ዘሎ ግን እንታይ እዩ ዝገብር ዘሎ? ብዛዕባ ወተሃደራዊ ሓባራዊ ልምምድ፣ ሓባራዊ ልምምድ ናይ ሓደ እግዚኣብሄር ዝበሃል መጽናዕቲ፣ ሓደ ዲያቆን ኣብ ቤተክርስትያን ዘሎ ወይ ሓደ ካህን ኣብ ቤተክርስትያን እንታይ ይምልከቶ እዩ ብዛዕባ ፖለቲካ? ተጀሚሩ ኣይተጀመረን፣ ኲናት ኮይኑ ኣይኮነንሲ፣ ብዛዕባ እዚ እንታይ እዩ ዝምልከቶ? ንሕና ኩልና ኤርትራውያን ክነቕልበሉ ዘለና፣ እዚ ዘለናዮ ዘመን ኣዝዩ ረቂቕ ምስትውዓል ዘድልዮ እዩ። ኣዝዩ ረቂቕ ምስትውዓል ዘድልዮ እዩ። ኩሉ ሎሚ ኣብዚ ዘለናዮ ዘመን ከመይ ጌርካ ንሰብ ተራቒቕካ ወይ ኣታዊታትካ ንምኽዕባት ወይ ከኣ ንህዝብታት ምብትታን ማለት እዩ። ሎሚ ንፍቕሪ ዝጉስጉስ ውሑድ እዩ። ንጽልኢ ጥራሕ ዝጉስጉስ እዩ። ሕጂ እዚ ፖለቲካዊ ድዩ ዋላስ ዲያቆን ኢኻ ክትብሎ? ሓቢርናኩም ኔርና፣ ፖለቲካዊ ልምምድ ወታደራዊ ገብራ ነይረን። እወ፣ ወታደራዊ ገይረን፣ ሕራይ፣ ኩላና ንፈልጦ። ኣብ ማስ ሜድያ ኣሎ ዝተዘርግሐ። እታ ኣጀማምራ ግን እንታይ እያ? ናይ ጸሎት እያ ደላ። እዚ ኸኣ ብመደብ ንቕሑ ተባሂሉ እቲ ቻነል ከኣ ናይ ጸሎት እዩ። እዚ ግን እንታይ እዩ ሕጂ? ኣጀንዳ ናቶም እዩ እቲ ብላዕሊ ካቨር ዘሎ እምበር፣ እቲ ውሽጦም እንታይ እዩ? ከመይ ጌርካ ገንዘብ ትእክብ? ከመይ ጌርካ ኣታዊትካ ተኻዕብት? ከመይ ጌርካ ኸ ኣብ ውሽጢ ሃይማኖታዊ መሲልካ ንህዝቢ ኤርትራ ንምብትታን? ምኽንያቱ ቋንቋ ትግርኛ ስለ ዝኾነ፣ ንስምዓዮ። ብኢኮኖሚያዊ፣ ብወተሃደራዊ ጉዳያት ንዘመናት ካብ ምስሕሓብ ወፂኤን ዘይፈልጣ ኢትዮጵያን ሱዳንን ሎሚ እውን ኣብ ዝለዓለ ምስሕሓብ ኣትየን ኣለዋ። ንዘመናት ግብፅን ኢትዮጵያን ምስሕሓብ ሓንቲ መዓልቲ ኣቋሪፀን ኣይፈልጣን ይብል ኣሎ። ሕጂ ንምንታይ እዚ ሕጂ? ብዘይካ ኣብ ዘመነ ወያነ ኣብዚ 30 ዓመት ዝተረኣየ ኣብ ግብፅን ኢትዮጵያን ምስሕሓብ ኣይነበረን። ክንደይ ዓመት ተፈሪሙ ብሰላም ዝነብራ ዝነበራ ሃገራት እየን። ምስ ኢትዮጵያ ዝነበረን ዝምድና እውን ሓርፋፍ ዝምድና ኣይነበረን። ሕጂ እዚኦም ግን እንታይ እዮም ዝብሉ? ኩሉ ግዜ ነዚ ናይ ወያነ ካቨር መኸወሊ ገይሮም ካብ ቀደም እየን ዝሰሓሓባ። ብምንታይ ተባኢሰን ፈልጣ ኢትዮጵያን ግብፅን? ግብፂ መፂኡ ዘሎ ድሕሪ ዘመነ መለስ እዩ፣ ድሕሪ ዘመነ ወያነ እዩ ማለት እዩ። እዚ ከዓ ዳም ሚሊኒየም ምስራሕ ምስ መፀ፣ እዚ ከዓ ዕላምኡ ኣጀንዳኡ ናይ ምዕራባውያን ስለ ዝኾነ፣ ሰላም ከይገብራ ኣብዚ ክልቲኤን ቀርኒ ኣፍሪቃ ተባሂሉ እቲ ዳም ተሰሪሑ እምበር፣ ኢትዮጵያ መመንጨዊ ኤሌክትሪክ ደልያ ኣይኮነትን ወይ ከተልምዕ ደልያ ኣይኮነትን ነቲ ዳም ተሰሪሑ። ዳም ክትሰርሕ ኣይኮነትን፣ ማይ ፅሩይ ማይ ትሰቲ ኢትዮጵያዊት ኣደ የለን። ብዘይ ቀልዓለም ማለት እዩ። ማይ ህዝብኻ ማይ ፅሩይ ዘይሰተየ ዳም መመንጨዊ ኤሌክትሪክ ዶ ገለ ዶ፣ እዚ ሕጂ ካልእ ምስምስ እዩ። መን እዩ ከድምውሎ? ምዕራባውያን እዮም ዝምውሎ ብድሕሪት። ኣብ መንጎ ግብፅን ኢትዮጵያን ዘሎ ምስሕሓብ ክፍጠር እሞ ኸዓ መለስ ኣሜን ኢሉ ዝተቐበለሉ፣ ኣሜን ኢሉ ዝፈረመሉ፣ እዚ ግበር እዚ ክንገብር ኢና፣ ኩሉ ገይ ምፍራም ምስዚ ምትእስሳር ኣለዎ፣ ለስቢያን ምፍራም ምስዚ ምትእስሳር ኣለዎ። መራሕ ሃይማኖት እዚ ቆቢዕ ናቶም ዝገበረ፣ በዓል ጀንሲ ክመጻ ከለዋ፣ ጀንሲ ጀንሲ ተፈሲሃ ነፍሲ ክበሃል ከሎ፣ እዚ ኩሉ እዚ ምትእስሳር ኣለዎም። እዚ ገንዘብ እዚ ድመጽእ ዘሎ ናይ ኢሉሚናቲ ገንዘብ ድዩ፣ ዋላ ናይ ካልእ ምዕራባውያን ፖለቲከኛታት ድዩ? እዚ ዲጋ ዝስራሕ ዘሎ ድሕሪ መለስ ዝመጽእ ኣብ መንጎ ምስሓብ እንታይ ገብሩ ሕጂ? ካብ ቀደም ንዘመናት ዝነበረ፣ ንዘመናት ኣይነበረን። ሰሚዕኩም ኣይትፈልጡን ኢኹም ብዛዕባ ሚሊኒየም ዳም። ኣብዚ ሕጂ እዋን ሱዳን ኣብ ዶባት ኢትዮጵያ ወተሃደራታን ኣጽዋራታን እንዳስፈረት ትርከብ ኣላ። ኣስተውዕሉ። እዎ፣ ሕጂ ዶባት ወተሃደር፣ እዚ ሕጂ ዲያቆን እዩ። ብዛዕባ እንታይ እዩ ዝሰብኽ ዘሎ? ብዛዕባ ፖለቲካ እዩ ዝሰብኽ ዘሎ። ወተሃደራት ኣትየን ወፂአን፣ ወተሃደራት ሙሉእ መዓልቲ ናብኡ እዩ ዘሎ ኣታዊ እዩ። ከመይ ገይሩ እንጌሮ ክዕቢ ሓደ ጋዜጠኛ እዩ። ሓደ ጋዜጠኛ ከመይ ገይረ እንጌራይ ክዕቢ ኢሉ ወተሃደራት ኣትዉ ኣለዉ፣ ገለ ኣትዉ። ኣብ ሃይማኖት እንታይ ኣሎ ውትድርና? ኣብ ቤተ ክርስቲያን ኣቲኻ ወይ ቃል ኣምላኽ መዝሙር እናስማዕኻ፣ ንስኻስ እንታይ ኢኻ ብዛዕባ ፖለቲካ ክትሰብኽ? ኣስተውዕሉ፣ ወነስተውዕል ኣለና። ወታደራት ኢትዮጵያ ኣትዉ ኣለዉ፣ ዋ ኣትዉ ኣለዉ። ውግእ ኣሎ ኣብ መንጎ ኢትዮጵያን ሱዳን፣ እዎ ኣሎ። ውግእ ኖርማል እዩ፣ ንቡር እዩ ኸኣ። ኣብ መንጎ ዶባት ዘሎ ኣብ ኩሉ ይኮነስ እየ፣ ኣብዘን ዝማዕበላ ሃገራት ንሪኦ ዶ የለና? እዘን ዝማዕበላ ሃገራት ኩሉ ግዜ ኣሎ። ኣብ በዓል ራሽያ ኣሎ፣ ኣብ በዓል ሰሜን ኮርያ፣ ደቡብ ኮርያ ኣሎ። ስለዚ ሕጂ እንታይ ዝተፈለየ ነገር ስለ ዘሎ እዩ? እዚ ግን ራእይዎ ኢኹም። ቅድሚ ሰሙናት ካብ ገዳማውያን ኣቦታት ዝተመሓላለፈ መልእኽቲ፣ ዓቢ ናይ ሞት ድግስ፣ ካብ ጥምቀት ክሳብ ዓቢ ጾም። ኦኬ። ካብ ኣብ ገዳማውያን ኣቦታትና ዝተመሓለፈ ኣሎ እያ ትብል ሕጂ እዚኣ። እዚኣ እንታይ እያ ተመሓሊፋ? እዛ ገዳማውያን ኣቦታት ናይ እዚኦም ኣቦታቶም ማለት እዩ። ኣቦታትና ደይኮነስ ኣቦታቶም እንታይ እዩ ዝብል? ምናልባት እዛ ድረኣኹሞ፣ እዛ ጾም ሕጂ ደለናያ ካብ፣ ክደግመልኩም እየ። ግዜያት ኣሸጋሪ ናይ መከራ ግዜ ከም ዘጋጥመና ተሓቢሩና ነይሩ። ክደግመልኩም። ሃገራት ወተሃደራት ሓደ እግሮም ናብ ኢትዮጵያ ዘእተዉ እዮም ዝመስሉ። ቅድሚ ሕጂ ከም ዘቕረብናልኩም፣ ንግብጺ ሓዊስካ ሽዱሽተ ናይ ኣዕራብ ሃገራት ሓበራዊ ወተሃደራዊ ልምምድ ከም ዝጀመሩ ሓቢርናኩም ነይርና። ብሃይማኖታዊ፣ ብኢኮኖሚያዊ፣ ብወተሃደራዊ ጉዳያት ንዘመናት ካብ ምስሕሓብ ወፂአን ዘይፈልጣ ኢትዮጵያን ሱዳንን ሎሚ እውን ኣብ ዝለዓለ ምስሕሓብ ኣትየን ኣለዋ። ኣብዚ ሕጂ እዋን ሱዳን ኣብ ዶባት ኢትዮጵያ ወተሃደራታን ኣጽዋራታን እንዳስፈረት ትርከብ ኣላ። ጄዳ እዩ። ሓደ እዚ ዝገብሮ ዘሎ ምናልባት እንታይ እዩ፣ ብሃይማኖታውን ፖለቲካውን ህዝቢ ግብፅን ህዝቢ ኢትዮጵያን ተባሂሱ ኣይፈልጥን እዩ። በምንም ተኣምር ዋላ ኣብ መፅሓፍ ረኺብካ ኣይትፈልጥን ኢኻ። ብሃይማኖት ባእሲ ኣብ መንጎ ህዝቢ ኢትዮጵያን ግብፅን የለን። ሕጂ እዚኦም ኳሓልቲ መሲሎም ተዃሉ ውሽጢ ሃይማኖት ኣትዮምስ እንታይ ይገብሩ ኣለዉ? ነቲ ሃይማኖት ፍቕሪ ክንዲ ዝጉስጉሱ ፅልኢ እዮም ዝጉስጉሱ ዘለዉ። ኣነ ርግፀኛ እየ ኣብ ኢትዮጵያ፣ ኣብ ግብፂ ዘሎ ህዝቢ ኢትዮጵያ ዳርጋ ልዕሊ 500,000 ዝኸውን ኣሎ ሰራሕተኛ። እንታይ ፀገም ኣሎ? ብሃይማኖት ዝተሰጎጎ ኣሎ? ዝተሰጎጎ የለን። ወይ ብሃይማኖት ንስኻ ክርስትያን ተባሂልካ ኢኻ ተሰሓሒቦም ፈልጡ? መንግስቲ ኢትዮጵያን መንግስቲ ግብፅን እዩ። ኖ፣ ኖ። ፖለቲካዊ እንተኾይኑ ምናልባት መለስ ዝፈረመሉ በዚ ዳሚ ምስሓሓብ ዘሎ። ሕጂ ዝረኣይዎ እቲ ፅልኢ እቲ ቁርሕንቲ ዝገብርዎ ዘለዉ ወታደራት ናይ ግብፂ ካበይ ኣብኡ ዓስኪሮም ኣለዉ እዩ ዝብለና ዘሎ። ወታደራት ግብፂ ርኢ ሰብ እዚ? ወታደራት ግብፂ የለዉ። ባዕሉ ፍልስፍና ደምፅኦ እንተዘይኮይኑ ነቲ ነገር ከጓሃህሮ፣ ነቲ ነገር ከዓ ነዚ መንግስቲ ኢትዮጵያ ዘሎ ራዕዲ ንምፍጣር ተባሂሉ ናይ ኣብይ ኣሕመድ ከም ዝገብሩ ኣለዉ። ሕጂ ኦሮማይ ኣኺሉ እዩ፣ እቲ ፅሑፍ ኣኺሉ እዩ፣ እቲ ትንቢት ናይ ገዳም ኣቦታትና ከምዚ ኣኺሎም እዮም ኢልካ እንታይ እዩ? ታህዲድ ኣብ ልዕሊ ፀቕጥታት ምፍጣር ወይ ንደቂ ሰባት ምእማን ተባሂሉ ዝግበር ዘሎ እዩ። ግን ስቕን ኢልና ንስማዓዮ። ቅድሚ ሰሙናት ካብ ገዳማውያን ኣቦታት ዝተመሓላለፈ መልእኽቲ፣ ዓብዪ ናይ ሞት ድግስ፣ ካብ ጥምቀት ክሳብ ዓብዪ ጾም ዘሎ ግዜያት ኣሸጋሪ ናይ መከራ ግዜ ከም ዘጋጥመና ተሓቢሩና ነይሩ። ሕራይ ካብ ጥምቀት እዩ ዝሓለፈ ጥምቀት ማለት እዩ ክሳብ ዓብዪ ጾም ዘሎ እዚ ሕጂ ዘለናዮ ዓብዪ ጾም እዩ። ዓብዪ ናይ መከራ ሽግር ከጋጥመና እዩ፣ ዓብዪ ጭንቀት ከጋጥመና እዩ ኢሎም ኣቦታት ገዳማውያን ኣቦታትና እዩ ዝብሉ ኣቦታት እዮም። እዚ ምናልባት ኩሉ ግዜ እንታይ እዮም ዝገብሩ ንሳቶም? ኣብቲ መጽሓፍ ቅዱስ ኣትዉ እሞ ኣብቲ መጽሓፍ ቅዱስ ኣትዉ እቶም ፍላስፋታት ናይ ኢትዮጵያ እየ ዝብለኩም ፍላስፋታት እዮም ገዳማውያን ወይ ተመጽዊቶም ዶ ትባ ተነብዮም ዶ ገለመለ ዝበሃል ኣብ ኢትዮጵያ ገለ ትንቢት ብዘይካ 15 ትንቢት ዝንበዩ ሃዋርያት ባዚ ነቢያት የለዉ። እቶም ዝተነበዩ ተነብዩ ተወዲኡ ተጻሒፉ እዩ። እሱ ኸዓ ንዘለኣለም ዘሎን ቀጻልነት እዩ፣ መወዳእታ ይብሉ። ልዕሊኡ ኣነ ሓደ ነቢያት እየ ዝብል ከምዚ ሕጂ ዝገብርዎ ዘለዉ እዚኦም ዝዛረቡ ዘለዉ በዓል ሃዋርያ እየ ጴንጤ ኢልካ ዝዝረብ ዘሎ ሕጂ ኣነ ሃዋርያ ክስቶ በሃል ኣነ ነቢያት ክስቶ በሃል እዚ ክቶም ዝመፁ ናይ ሓሶት ነቢያት እዮም። ነቢያት ብጀካ እቶም 15 ነቢያት ካልእ ነቢያት የለን። ብሕጂ ዝመጽእ ነቢያት እውን የለን። እሶም ከዓ ዓለም ካብ ትፍጠር ክሳብ ዘላ ዓለም ተነቢዮም ተጻሒፉ ኣብ መጽሓፍ ቅዱስ ተሰኒዱ እዩ። መዓስ እዩ ዝፍጸም እቲ ትንቢት? ብዘይካ ኣቦ ዝፈልጦ የለን። እዚኦም ግን ኣቦታት ናይ ገዳም እዮም ዝብሉኻ። ጀብጀብ ራስታ እዮም ኣቦታት ናይ ገዳም ናቶም። ራስታ እዮም። እዞም ራስታታት ናቶም ቀጠልያ ክዳን ተኸዲኖም እዮም፣ ቆቢዕ ተኸዲኖም። ኣብዚ ዩቱብ እየ ደምፀ ዘሎ ሕጂ ነቲ ወታደራትን ገለ እንዳቀናበረ ዝሪኦ ዘለኹ። እዚኦም እቲ ትንቢት ናይ ኣቦታት ገዳማውያን እዩ። እንታይ እዮም ተተንብዮም ኣቦታት ገዳማውያን? ካብዚ ዝረኣናዮ ጥምቀት ስጋዕ ጾም 40 ኣየናይ ኢና ርኢና ሕማቕ ዘመን? ኩናት፣ ኩናት ዳ ሕጂ ድዩ መዓስ ጀሚሩ? መዓስ ቅድሚ ካብ ጾም፣ ካብዚ ድብሎ ዘሎ ጥምቀት ኣትሒዙ ቅድሚኡ ጀሚሩ ብዕለት 3 ካብ ዝጅመር 3 4 ወርሒ ገይሩ። ኩናት ከዓ ተዛዚሙ ኣይተዛዘመን ኩናት ኩናት እዩ። ቅድሚኡ ዝነበረ ደም ይበዝሕ። ሕጂ እቲ ትንቢት እንድሕር ክፍጸም ኮይኑ ሽዑ ደኣ ከምኡ ኢሎም ዘይትንበዩ። ሕጂ ግን እንታይ ይብሉ? ባዕላቶም ነዚ ዘሎ ናይ ወያነ፣ እቶም ተጋሩ ማለት እዩ፣ ኣቦታት ናይ ተጋሩ ወይ ከምዚኦም ዕሱባት ዘለዉ እንታይ ይገብሩ? በቃ እቲ ዘመን ኣኺሉ እዩ። ኣኺሉ እዩ፣ ተወዲኡ። ኣቦታት ገዳማውያን ከምዚ ኢሎም እዮም። ብዓረብ ይመፁ ኣለዉ። መርከብ ተጸጊዓ ኣላ። ከምዚ ይገብር ኣሎ። ደሓር ከምዚ ይገብር ኣሎ። እዚ ሕጂ እንታይ? ፖለቲካዊ ራዕዲ ጎስጓስ እዩ። ጽልእን ቅርሕንትን። ሕጂ ብፍላይ ኣብቲ ዳሕራይ ክትርእዩ ኢኹም፣ ኣብ መንጎ ናይ ኤሪትራ እንታይ ከም ዘሎ፣ እቲ ደድልየና ደድልየና ክንወስድ መታን። ግን ረኣይዎም እሞ እዚኦም ሃይማኖታውያን ኢልኩም፣ እዚኦም ብእምነት ንቕሑ ዝበሃል ቻነል ዩቱብ ዘለዎ እዩ። ብሉ መዓልቲ ብዛዕባ ኣምላኽ፣ ብዛዕባ ፖለቲካ፣ ብዛዕባ ኣምላኽ፣ ብዛዕባ ፖለቲካ፣ ኩሉ ኤርትራዊ ካብኡ ኣሎ። ኣሜን ጥራሕ ትብል። ከምዚ ከማይ ዓሻ ሓንቲ ነገር ዘይፈልጥ። ኩልኻ ካብኡ ኸዓ ኣንሳብስክራይብ ግበር። ኩሎም ግደፎም። ናትካ ኣይኮኑን እዚ። እዚኦም ሸቃጦ። እዚኣቶም ኩሉ ግዜ እንታይ እዮም? ሸቃጦ ናይ ዩቱብን ጽልእን ቅርሕንትን ከዓ ኣብ መንጎ ሃገራት ናይ ኢትዮጵያን ኤርትራን ክጉስጉሱ ለይጥን ቀትርን ከይደቀሱ ድሓድሩ እዮም። ስለዚ ካብዚኦም ጽልእን ቅርሕንትን ውጻእ። ኣብቲ ናትካ ከዓ መዓት ቻነል ኣሎ። ብኣምሆይ ኣነ ደንበብኩልኩም መሊኡ ኣሎ። ኣብኡ እተው። እቲ ሓቀኛ ስብከት ከዓ ኣብኡ ክንረኽቦ ኢና። ንሕና እኮ እቲ ስብከት ንዓና ሓቀኛ ስብከት እምበር 24 ስለ ዝተሰበኸ እዚኦም ትሪእዎም ኣለኹም ብጸሎት ጀሚሮም ኣብ ፖለቲካ ዝኣትዉ እዚኦም እኮ ኢና ንሕና ምስዚኦም ንጎይ። ብጸሎት ጀሚርካ ፖለቲካ በዓል ቀሺ ሳፔቶ ሳፔቶ እኮ እዮም እዚኦም። ስለዚ ነቲ ሰብ ከመይ ጌርና ጅሆ ንሕዞ እዩ። ከመይ ጌርና ጅሆ ንሕዞ? ሕጂ በቲ ቡኮ ናተይ ክኣትወኒ ኣሎ ሓደ ሰብ ንዓይ ረቂቕ ተኾይኑ ንሄኖክስ ከመይ ጌረ ኣነ ክኣትዎ ክእል? በቲ ቡኮ፣ በቂ ቡኮ ናተይ ኣጽኒዑ ረቂቕ ሰብ ተኾይኑ በቲ ናተይ ከምኡ። እዚኦም ከዓ ከምኡ ረቀቕቲ እዮም። ብሃይማኖት ኣምሲሉ ንህዝቢ ኤርትራ ድጉስጎስ ዘሎ ጽልእን ቅርሕንትን እዩ። ሃይማኖታዊ ግን ኣይኮነን። ስለዚ እዚ ቻነላት እዚ ኣይናትናን ስለ ዝኾነ ካብዚ ክንእለ ይግባኣና እቶም ኤርትራውያን። ቅድሚ ሕጂ እውን የዕራብ ሃገራት ከም ዝወራ እውን ኣቐዲሞም ከም ዝነገሩና ኣይንረስዕ። እዚ ሕጂ ሱዳን ትገብሮ ዘላ ነገር ግዜኡ ሓልዩ ብምምጽኡ ኣጋጣሚ ዘይኮነ በቦታት ኣቐዲሙ ዝተነግረን ኣዝዩ ዘፍርሕ እንጂ እዚ ሕጂ ኣብ መንጎ ርእይዎ እቲ ናይ ኢትዮጵያ እቲ ዝኾነ ነገር እንተሪእኹም ኣብ ኢትዮጵያ ዘሎ ወይ ኣብ ትግራይ ዘሎ ክንብል ሕጂ እቲ ኢትዮጵያ ዝበሃል ክንገድፎ ኩሉ ግዜ እንድሕር ሎማዓንቲ ኩናት ሓዲሩ እወ ትንቢት ተነቢዩ እንዲ ኣቦይ ክስቶ ዝበሃል ኣሎ። ኣብ በዓል ፍካሬ ናይ በዓል መለስ ዜናዊ እዩ ዝርከብ እዚ ጸሓፋት። ኣቦ ተተንብዮም እንዲዮም። ትንቢት ከምዚ ገይሮም እንዲዮም። እንታይ እዩ? በቃ ኩናት ክግበር እዩ፣ ብሰሜን ክመጹ እዮም ወተሃደራት ዕራብ፣ ብቀይሕ ባሕሪ ክመጹ እዮም፣ ቀይሕ ባሕሪ ከዓ ናይ ኤርትራ ዓሰብ ዝበሃል እዚ ሕጂ ዝግበር ዘሎ ማለት እዩ። ከምዚ ገይሮም ስለ ዝመጹ ሕጂ ጸሊም ኩናት ክግበር እዩ፣ ጸሊም ሕማቕ ነገር ክግበር እዩ። ትንቢት እዩ ተባሂሉ እዚ በቦታት እዮም ዝብሉ። ኣቦታት ናይ ተጋሩ እዮም ከምኡ ዝብሉ። ኣብ 21 ክፍለ ዘመን ትንቢት ዝበሃል የለን። ትንቢት ይፍጸም እምበር ትንቢት ዝትንበ ዝኾነ ሰብ ፍጡር የለን። ኣብ ገዳም እምበር፣ ኣብ ፖላሶም እምበር፣ ኣብ ኣንደር እምበር ትንቢት ዝበሃል የለን። ገዳማውያን ጻድቃናት ኣለዉ የለዉን ኣይብልን እየ። ትንቢት ግን ዝትንበ የለን። ትንቢት ሓንቲ ግዜ ተነቢዩ ኣብ መጽሓፍ ቅዱስ ሰፈረ ይፍጸም ኣሎ ዶ ኣይፍጸምን እዩ? እቲ ልቢ ዘለዎ ይርኣዮ፣ ይስተብህለሉ። እሱ ናይ ነፍሲ ወከፍ ንቕሓት እዩ ዝሓትት። እዚ ኣቦታት ከምዚ ኢሎም፣ ኣዴታት ከምዚ ኢለን እንዳበልካ ግን ኣብ ህዝቢ ትግራይ ብፍላይ ከምዚ ዓይነት ትንቢት ክትንበይ እዩ፣ ከምዚ ዓይነት ዲያቆን፣ ከምዚ ዓይነት ካህን ኣሎ ድብለኒ ሰብ ተኾይኑ፣ ካባይ ኣብ ዓለም ሓንቲ ነገር ዘይፈልጥ ሰብ የለን። ኣነ እውን ከምኡ ክብል እቐልል። ብሓቂ እየ ዝብለኩም። ብፍላይ ኣብ ክልል ትግራይ ዘሎ እየ። ሕጂ ኣነ ክፈርድ ኢለ ዘይኮንኩ፣ ኩሎም እዚኦም እዮም እቶም ደቆም ማለት እዩ። ካብ ደቆም እንታይ ኢኻ ትማሃር? ካብ ኣቦታቶም። ራስታ ተቆኒኑ ሓደ ባንዴራ ገይሩ ሓደ ጭረ ትግራይ ትዕወት ዝብለካ ኣብ ገዳም ከሎ ትንቢት ተነቢዩ ይብለካ። ትንቢት እንታይ እዩ? ክድምስሱ እዮም ደቅና ጀጋኑ እዮም ይብለካ። ንመን እዩ ክድምስስ? ስለዚ ምዕራብ ክመጽእ እዩ፣ ድሮን ክትመጽእ እያ ብለካ፣ ድሮን ምድብዳብ እንድሕር ጀሚራ፣ ወይ ናይ ኢማራት ዓረብ እየን ብለካ፣ ወይ ናይ ስዑዲ ዓረብ እየን፣ መርከብ ተጸጊዓ ኣላ፣ ዋላ ኣቑሑት ክተራግፍ፣ ዋላ ነዚ ረድኤት ድመጽእ ዘሎ ሕጂ ክተራግፍ ተመጽያ፣ ኣጽዋር ሒዛ ተጸጊዓ ኣላ እዮም ዝብሉ። ምኽንያቱ ትንቢት ናይ ኣቦታት ይብሉ። ሕጂ ካብዚ ህዝቢ ኤርትራ ክንነቕሓሉ ዝግብኣና ንስምዓዮ። ኣይተርፍን። ካብ ሕድሕድ ኲናት ገና ወጻና ተመሊስና ናብ ካልእ ዓውደ ውግእ እንዳኣተና ዘለና እዩ ዝመስል ዘሎ። ቅድም ኢሉ ሱዳንን ግብጽን ወተሃደራዊ ልምምድ ከም ዝገብራ ክንዝክር ከለና ድማ ብዘይጥርጥር ሕቡእ ኣጀንድኦም ኣብዘን ሃገራት እንታይ ምዃኑ ክንዝንግዖ ኣይግባእን እዩ። እዚ ክንብል እንከለና ኤርትራ ነዚ ኲናት ብወግዒ ከም ዝተጸንበረቶ ኣይትሓብር ደኣ እምበር ዘራይ ኮይና ከም ዝተሳተፈት ማዕኸናት ዜናታት። ራእይ ሕጂ እታ ሪኢኹማ ዶ እታ ድደልይዋ ደሎ? ኤሪትራ ብወግዒ ደኣ ኣይትኣውጅ እምበር ኣብዚ ኲናት እዚ ግን ተጸንቢራቶ ኣላ። Do you think እዚ ሕጂ ራእይዎ ሃይማኖታዊ ኢልኩም? እታ ዘይሮም ዘይሮም ንዓና ክረኽቡ ምዃኑ ኤሪትራስ ኣበይ ኣብ ሱዳን ተጸንቢራ? ኣበየናይ ቦርደር እያ ኣብ ሱዳን ተጸጊዓ ዘላ ኤሪትራ? ወይ ኣብ መን እያ ምስ ሱዳን ተጸንቢራ፣ ምስ ግብጺ ተጸንቢራ ኤሪትራ? እቲ ኮነ ኢልካ ንኤሪትራ ንምጽላም፣ ኮነ ኢልካ ንኤሪትራ ንምክፋእ ዝግበር ዘሎ ሃይማኖታዊ ጎስጓስ እዮም እዚኦም። እዚኦም ሕጂ ምናልባት ኩሉ ኤርትራዊ ክነቕሓሎም ዘሎ ንዓና ኣብቲ ንሕና ክነቕልበሉ ዘይንኽእል። ንኣብነት ኩሉ ግዜ ሰብ እዚ ሕማቕ እዩ፣ እዚ ድኻ ኢልካ ይነዓቕን እዩ፣ ሰብ ሰብ እዩ። ሕጂ ኣብቲ ድኹም ጎኒ ንህዝቢ ኤሪትራ ግን ሃይማኖታዊ ምዃኑ ስለ ዝፈልጡ፣ ብፍላይ ኣብዚ ኦርቶዶክስ ባዕላቶም እውን ዓው ኢሎም ዝዛረብሉ፣ ብምርጌታ ኣሽመላሽ ሓደ ግዜ ዝሰማዕክዎ፣ እዚ ኹናት እዩ ቀዲምና እምበር ኢሎም። እዚ ኹናት እዩ ቀዲምና እምበር ብሃይማኖት ንኤርትራ ምበተንናያ ነይርና። ምኽንያቱ ኣብ ውሽጢ ሃይማኖት ስለ ዝኣተዉ። ቀሺ ናይ ካህን ናይ ትግራይ ይኹን ትብል ዘሎ። ቀዲምና ግን እዚ ኹናት ተዓጺና እዩ። ምርጌታ ኣሽመላሽ ድምፂ እየ ዝሰምዖ ዝብለኩም ዘለኹ። ሕጂ እዚኦም ከዓ ውሽጥና እንታይ እዮም ዝገብሩ ዘለዉ? ኤርትራስ ወታደራት ኣፀጊዓ። Do you think ካባና ንላዕሊ ኤርትራውያን ይኾኑ እዚኦም? ደው ኢልና ከም ዘረጋገፅና እያ ክብል ይስምዕዎ ወላ ሕጂ። ፍትሒ ካብ ዝብሉ ቀንዲዮም እዮም። ኣብ ዝሓለፈ ሰሙናት እውን ወተሃደራት ኤርትራ ናብ ዶብ ሱዳን ከም ዝተጸግዑ ሱዳን ክትሕብር ቀንያ እያ። ሓደ ሓደ ሰባት እውን ናብ ውሽጢ ሃገር ደው ኢልና ዘረጋገጽናዮ ሓቂ እዩ። ሕጂ ዘሎ ኩነት ራዩ ሕጂ ሱዳን ጠሪዓ ብሉ። ሱዳን ኣየናይት ማዕኸናት ዜና ዓለም ኤርትራ ተጸጊዓትኒ ድብል ሱዳን ካበይ እዩ መጺኡ? ንሕና እውን ደው ኢልና ከም ዘረጋገጽናዮ እዩ ዘሎ። ሕጂ ሓደ ሓደ ሰባት ደው ኢልና ከም ዘረጋገጽናዮ። እዚኦም ብዛዕባ ሃይማኖት ድዮም ዝዛረቡ ዘለዉ? ብዛዕባ ደው ኢሎም መን እዩ ቀሪቡ ኣይቀሪቡ እንታይ እዮም ዝገብሩ ዘለዉ? ብዛዕባ ምንታይ እዩ ዝሰብኽ ዘሎ እዚ ሰብዚ? ብእምነት ንቑሑ ዝብል ቻነል እየ ንዕኡ ትከታተሉ ኤርትራውያን እንተብልኹም ማለት እዩ። ሳልሳይ ራብዓይ ቪድዮታት ክንደይ ቪድዮታት ኣሎ፣ ሓንቲ እውን ሕልፍ ሕልፍ ኢለ ከርእየኩም እየ። ምናልባት እዚ ብዛዕባ ወታደራት ብዛዕባ ታንክታት እንዳገበረ እዩ ትንቢታት እዩ ዝገልጽ ዘሎ እዚ ሕጂ። እዚ ትንቢታት እዚ እንታይ እዩ እንድሕር ኢልና፣ እዚ ትንቢታት ናቶም ናይ ትግራይ ሕልሚ ኣለዎም። ኣብዚ ሕልሚ ናቶም እንታይ እዩ? ኩሉ ግዜ ኣብዚ እንታይ ኣሎ? ቀይሕ ባሕሪ ዘሎ። ህዝቢ ኤርትራ ኸ እንታይ ዝረኣዮም? ተበታቲኑ፣ ተበታቲኑ እዩ ዝረኣዮም። ብመን? ብዘየገድስ። ሎሚ ድዩ ጽባሕ ድዩ ክበታተን ኣለዎ። እቲ ኩሉ ትግራዋይ ዝበሃል ኩሉ እንታይ ክገብር ኣሎ? ኣብ ኤሪትራ ከይዱ ኣብቲ ወደባት ዓሳ ክገፍፍ ይረኣዮ። ሕልሚ። ህዝቢ ኤርትራ ግን ኩሉ ግዜ ክበታተን ኣለዎ። ንሕና ኣብዚ ዝረኣናዮ ዘመን ዘይረኣናዮ ነገር የለን ንዓና ንምብትታን። ሓንሳእ ጥባሕ ጥባሕ ብሉና፣ ሓንሳእ ግንጃር ግንጃር ብሉና፣ ሓንሳእ ጴንጤ ብሉና፣ ሓንሳእ ቆስጠ ብሉና፣ ሓንሳእ ትግራይ ትግርኝ ብሉና። ንዓና ንምብትታን ዝተገብረ ተዘይኮይኑ፣ ንሕና ምናልባት መን ኢና ኤርትራውያን ባዕልና ብውሽጥና ንፋለጥ። ጸገም ኣለና ድይብልና ንፋለጥ ባዕልና። ራህዋ ኣለና ድይብልና ባዕልና ንፋለጥ። ፍቕሪ ኣለና ድይብልና ንፋለጥ። እታ ሃገር ነፍቅራ ዲና ኣይነፍቅራን ባዕልና ንፋለጥ ብውሽጥና ማለት እዩ። ምናልባት እዞም ከምዚኦም ዝመሰሉ ኮሓልቲ መሲሎም መንቆርቲ ተዃሉ ግን ብፍላይ ኣብዚ ሕጂ ኦርቶዶክስ ተመሲልካ፣ ብመዝሙር ኣምሲልካ፣ ብጸሎት ኣምሲልካ ጀሚርካ ኣብ ፖለቲካ ዓለም። እዚ ክጅምር ከሎ በስመ ኣብ ኢሉስ ናብ ፖለቲካ ይኣትዩ። ኣበይ ናይ ዓለም እዩ ተራእዩ? ብዛዕባ ጸሎትን ፖለቲካንስ በየን እዮም ዝራኸቡ? እዚ ክልተ ጫፋት እኮ እዩ። ጸላምን ብርሃንን ይራኸብ? ጸላምን ብርሃንስ ኣይራኸብን እዩ። ስለዚ ሕጂ እዚኦም ዝገብሩ ዘለዉ ምናልባት ኤሪትራ ተጸጊዓ ኣላ፣ እዚኣቶም ባዕላቶም እዮም ከም ዝብሉ፣ ተጸጊዓ ኣላ ናቶም ሕልሚ። ንመን ናዕቢ ንምፍጣር እዩ ሕጂ እዚ? ሃይማኖታዊ ድዩ እዚ? ብዛዕባ መጽናዕቲ ደው ኢልና ንኤርትራ ከም ዘጸናንዓ የብል። ሕጂ ንሕና ክንፈልጦ ዘለና ብሽም በስመ ኣብ ስለ ዝበለ፣ ብሽም ጸሎት ስለ ዝገበረ፣ ብሽም ገለ ስለ ዝገበረ ከምኡ ይኮነን ንዓና ደጥፍኣና ዘሎ። ብፍላይ እዚ ሃይማኖት ናትና ሰላም ስኢኑ ዘሎ፣ ብፍላይ እዚ ኦርቶዶክስ ካልእ ኣነ ኣፍልጦ የብለይን። ሰላም ስኢኑ ኣብ ክልተ ተጋማሚዑ ዘሎ ህዝቢ ኤርትራ፣ እቲ ሓደ ደጋፊ ተቃዋሚ፣ እቲ ሓደ ከዓ ደጋፊ ኮይኑ፣ እቲ ሓደ ኢየሱስ፣ እቲ ሓደ መለስ ማለት እዩ ብሓፂሩ። ከምኡ እንዳልካ እዩ ዘሎ ሕጂ። ነቲ ሓደ ናብ ኢየሱስ ናብ መለስ ኣጸግዕዎ፣ እቲ ሓደ ከዓ ናብ እንታይ ኣጸግዕዎ? ናብ ኢሳያስ ኣጸግዕዎ። እቲ ሰማይን ምድርን ዝፈጠረ ግን መለስ ኣይኮነን፣ ኢሳያስ ኣይኮነን። እሱ ናይ ገዛ ርእሱ ስም ኣለዎ፣ ናይ ገዛ ርእሱ ክብሪ ኣለዎ፣ ናይ ገዛ ርእሱ ከዓ ንጉስ ኣለዎ። ንጉስነት ናቱ ከዓ ሰማይን ምድርን ዝፈጠረ፣ ነቲ ንጉስ ኣብ ክልተ ክትገምዖ ትኽእል እንታይ? ናይ ሰይጣን ስራሕ ጥራይ። እዚ ትንቢታት ድብሎ ዘሎ ግን ንሳቶም ኣቦታት ከምዚ ኢሎምና፣ ኣዴታት ከምዚ ኢለናና ዝብል ዘሎ፣ ኣቦ ነቱ ከምኡ ዝብል የለን። እንተበለ ናይ ሓሶት፣ እንተበለ ናይ ሓሶት እዩ። እቲ ጥምቀት ሓሊፍናዮ፣ እቲ ጾም 40 ጀሚርናዮ። ሕጂ ንሳቶም እንታይ እዮም ዝምህለሉ ዘለዉ? እዚ ናይ ግብፅስ ክዓቢ ኣለዎ። ምክንያቱ ናይ ኣቦታት ገዳም ከምኡ ስለ ዝበሉ ከምዚ ኢሎም እዮም ኣብ ሓንጎሎም እንዳትው ዘለዉ። ንበዝሕ ሕጂ ዋላ እንድሕር ሪኢኹሞም እዚ ኩናት ክጅምር ከሎ ብጥንቁልና እዮም ዝጅምሩ እኮ ወታደራት ናይ ትግራይ። ሓደ ጠንቋሊ ሎማዓንቲ ክትዕወቱ ኢኹም ኢልና፣ ሎማዓንቲ ከምዚ ኢኹም ኢልና ኢሎም፣ ከምዚ ናይ ሃይለ ስላሴ ኩርኩር ኣምሪሕኻ ምኻድ ብኸምኡ እዮም ዝኸዱ። ክንዕወት ኢና ደዳ ኣብሊ ሰብ ኣልዕል ኣቢሉ። እንታይ ዳ? ሓደ ጠንቋሊ ኢኹም ዝብሎ። ነፍሲ ወከፍ ሓደ ሰብ ሸውዓተ ጋኒን ኣለዎ፣ ሸሞንተ ጋኒን ኣለዎ፣ ሸሞንተ ዛር ኣለዎ ዝብሎ። መን እዩ እዚ? ኣቦይ ስብሓት ነጋ እዩ። ናይ ምንታይ ዛርን ጋኒን እዩ? እሶም ከምኡ እዮም ዝኣምኑ። ኣብ ዛር፣ ኣብ ጋኒን፣ ኣብ ገለ፣ ገለ ስለ ዝኣምኑ፣ ሎማዓንቲ ኩናት ተጀሚርኩም ክትዕወቱ ኢኹም ይብሎ። እዚ ሕጂ ከምኡ ስለ ዝብሉ፣ ሓደ እዚ እንታይ ይብሉ? ኣቦ ይብሉ። እዚ ሕጂ ቆቢዕ ስለ ዝገበረ እኮ። ቆቢዕ ስለ ዝገበረ ኣቦ ከምዚ ኢሉ ደም ክኸውን እዩ፣ ኣዕራብ ክመጽኣ እየን፣ መራኽብ ከጸግዓ እየን፣ በቃ እታ ኤርትራ ትበሃል እውን የላን። ደም ብዙሕ ክፈስስ እዩ። ሕጂ ምናልባት ኣብቲ ጽሑፍ ኣሎ፣ ኢትዮጵያ ኢዳዋ ክተልዕል እያ። መዓስ እዩ ግን እዚ ኢትዮጵያ ኢዳ ክተልዕል? መዓስ እዮም ከ ሰራዊት ናይ ግብፂ ክውድኡ? መዓስ እዩ ከ መቕፃዕቲ ኣብ ግብፂ? ገና፣ ገና፣ ገና ዝሕፀ እዩ። ብሕጂ 400ን ገለን ዓመት ተሪፍዎ ኣሎ ዓለም። በቲ ምጽኣት ዓለም ተጻሒፉ ተሎ 400ን ገለን ዓመት ተሪፍዎ ኣሎ። ነንስቕ ኢልካ ኣይኮነን፣ ደርፊ ኣይኮነን። ሕራይቲ ምጾታት ይኣክል ኣሎ ድዩ? ክንዳሎ ኣለና ድዩ? እወ። ክንዳሎ ግን እንዳሓሰና ኣይኮንና ንዳሎ ንሕና። ብቕንዕና፣ ብሓቂ፣ ብኣምልኾት፣ ብፍቕሪ፣ ብትሕትና እዩ እምበር፣ እንዳሓሰኻ ኣይኮንካን ንዓለም እንዳፈራራሕኻ ኣይኮንካን። ምጾታት ዓለም ኣይኮነን ዶ? ናይ ኢትዮጵያ ትንቢታት ሲ ዋላ ኣብቲ ሰማይ ዘለዉ ከማን ብዘይካ ኣቦ ዝፈልጦ የለን። መልኣክ ኣይፈልጦ፣ ወዱ እውን ኣይፈልጦን እዩ። ኣይፈልጦን እየ ስለ ዝበለ በዓል ኢየሱስ ክርስቶስ። ብዘይካ ኣቦ ማንም ሰብ ዝፈልጣ የለን እታ ምጽኣት ናይ መወዳእታ። ግና ከየስሕትኹም ተጠንቀቑ። እዚኦም ከየስሕቱና ክንጥንቀቕ ይደለና። እዚኦም ከየጋግዩና ክንጥንቀቕ ይደለና። ብሽም ናይ ኣምላኽ መዝሙር ዘሚሩ፣ ብሽም ቀሺ ገይሩ፣ እዚ ከምዚታት ስለ ዘሎ፣ ነዚኦም ወዲ ከምዚኦም ሕጂ ክንጥንቀቐሎም ስለ ዝግብኣና ማለት እዩ። ናይ ሱዳን ወተሃደራት ዶብ ኢትዮጵያ ሰጊሮም ሰፊሕ መሬት ኢትዮጵያ ከም ዝተቖጻጸሩ፣ ሰራዊታ ከም ዘስፈረትሉ ተፈሊጡ ኣሎ። እዚ ነገር እዚ ናበይ ከም ዘምርሕ ናይ ኣዕራብ ሃገራትከ እቲ ዝገብርኦ ዝነበራ ልምምድ ተግባራዊ ንምግባር ብሱዳን ኣቢሉ ናብ ዝተኣልመ ናይ ኲናት ዳንኬራ ንምእታው ብሃንቀውታ እየን ዝጽበያ ዘለዋ። ሕጂ ራእይዎ፣ እዚ ሕጂ ብሃንቀውታ እየን ዝጽበያ ዘለዋ ይብል ዘሎ። ሕጂ ትንቢታት ኣቦታት ዝበልዎ እዩ። ሕጂ እዚ ኲናት እዚ ክውላዕ እሞ ብሃንቀውታ ጽበያ ኣለዋ እተን ናይ ምዕራባውያን ሓይልታት ዶ ገለምታት። እዚ ሕጂ ሓደ ፖለቲካዊ ኣይኮነን። ብዛዕባ ፖለቲካ ተኮይኑ ኣምር ክህልዎ ኣለዎ። መነ መን እየን ተበጊሰን ዘለዋ እተን ምዕራባውያን? ስለምንታይ እየን ተበጊሰን ዘለዋ? ብሽም ሓንቲ መርከብ ተጸጊዓ ብትንቢት ከምዚ ሕጂ ዝጻሕፍዎ ዘለዉ እንድሕር ሪኢኹሞም ኣብዚ መራኸቢ ብዙሃን ኣሜሪካ ክትኣትያ ንኤሪትራ መንግስቲ ነዳሉ ሕጂ መንግስቲ ዳይና ንጸንሕ ኣለና ተጋሩ ካብኡ ዝተፍለ ነገር የለን። እዚ ሕጂ ትንቢታት እዩ። እዚ ትንቢታት እዚ ጥራሕ ዘይኮነ ግን ምናልባት ኩሉ ግዜ ክነቕልበሉ ዘለና ኤርትራውያን እዝን ወዲ ከምዝን ንሳቶም ዝገብርዎ ዘለዉ ንሕና ዕላማታቶም እንታይ እዩ? ናበይ ገጾም እዮም ከ ዝኸዱ ዘለዉ? ክነንብበሉ ዝግባኣና። እዚኦም ፖለቲከኛታት እምበር ሃይማኖታት ኣይኮኑን። ብእምነት ንቑሑ ዝብል ቻነል ትከታተሉ እንተለኹም እዩ። ብእምነት ንቑሑ ዝብል። ኩላኻ ኣብኡ ዘለኻ ኤርትራውያን ኣንሳብስክራይብ ግበር፣ ውጻእ ኸው። እዚ ንሃይማኖት ዝምልከት ኣይኮነ። ዋላ ቃል ኣምላኽ ኣሎ ድዩ ወይ? ቃል ኣምላኽ እቲ ዝዛረቦ ሓደ ርኹስ ኩሉ ግዜ ናቱ ናይ ገዛ ርእሱ መጽሓፍ ቅዱስ የብሉን። ኣብዚ ውሽጢ ዕላማታት ኣትዮም ግን ኣጀንዳኦም ፖለቲካውያንን ናይ ረብሓን እንተዘይኮይኖም ናይ ፍርሃት እግዚኣብሔር በስመ ኣብ ኢልካ ጀሚርካ ፖለቲካ ኣይእቶን እዩ። ካልእ ምናልባት ንዓኣ ሕልፍ ኢለ ከዓ ሕጂ ብዛ ናይ ለንቀነ ዝቐነየት ይዕምፁና ኣለዉ ኢለ ሕጂ ናባኻ የእወኹ። ሕጂ እውን ምናልባት ነዛ ጓል ኣምፂዋ ኣሎ ዝሓዘ ኢዳ ተቆረፀት መን ኢኹም ትብልዋ? ሞናሊዛ ዲኹም ትብልዋ ዋላ ገለ? እዚ ሕጂ ራእይዎ እንታይ ይበሃል? ደይረኣዩ ድምስክሩ መሰኻኽር። በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። እዚ መጽሓፍ እዚ እግዚኣብሔር ንነቢይ ዕንባቆም ዝገለጸሉ መልእኽቲ ዝሓዘ እዩ። ኦ እግዚኣብሔር፣ ክትረዳኒ ኢለ ንነዊሕ እዋን ናባኻ ኣእወኹ። ሕጂ ምናልባት እዚኦም ሕጂ ኩላ እታ ቪድዮ ደላ እንታይ እያ? እታ ኢዳ ዝተቆረፀት ኣዴታት ተጋሩ ኣምሲልካ እንዳበኸያ፣ ሰብ እንዳተቐትሉ ይደምፅ ደሎ። ናይ እምባለቆ ንጉስ ይብል ኣሎ፣ ናይ ማሪቆስ ንጉስ ይብል፣ ወላ ናይ ገለ ንበል ንጉስ። እቲ እንኮ እንታይ እዩ? እቲ ድፍፀም ደሎ ግፍዒ ኣባና ንምፍፃሙ ኢሉ ናይ ተጋሩ ቪድዮ ይደዳሉ ኣሎ፣ ትግራዋይ ስለ ዝኾነ። ሕጂ ዘን ድበኽያ ደለዋ ኣዴታት ናይ ብሓቂ ድየን ኣዴታት? መዓስ እየን ከበኽየን? ብኽያት ሕጂ መዓስ ኢኻ ዘይትሰምዓኒ? እንሕሞ ይዕምፁና ኣለዉ ኢለ ናባኻ የእወኹ። ንስኻ ግን ኣየድሓንካናን። ስለምንታይ ክፍኣት ርኢኻ ትሓድገኒ? ሕጂ እዚ ናይ መጽሓፍ ቅዱስ ሓዘል መሲሉ፣ እዛ እንድበኽያ ዘለዋ ኣዴታት ማለት እዩ፣ ኣዴታት ናይ ትግራይ እየን። እታ ተቆረጸት ቆልዓ ዝበሃል ዘሎ ካልኦት ሰባት ከም ድመቱ ኣምሲሉ ቪድዮ ኣዳልዩ። እዚ ቪድዮ ኣዳልዩ ሕጂ ምናልባት እንታይ እዩ ነዚ መሪጹ ዘሎ መዓት ትዕምጸና ኣላ፣ ትቕተል ኣላ እዩ ዝብል ዘሎ። ካብቲ ትዕመጽ ትቕተል ዘላ መን እያ ክትዕመጽ ርእይዋ ትቕተል ዘላ ግን? መን እያ እታ ትዕመጽ ዘላ? ሕጂ ሓደ እዚኣቶም ኣጀንዳኦም እንዳቦኦም እንዳዲኦም ስርሖም ኣይገድፉን እዮም። ካህን ይኹን ናይ ቃል ጥዑም ዝዛረብ፣ ናይ ሕማቕ ቃላት ዝዛረብ፣ እሶም እንታይ እዮም ኣብቲ ውሽጢ ኣትዮም ስርሖም ኣይገድፉን እዮም። ስርሖም ከ እንታይ እዩ? ስርሖም ኩሉ ግዜ ኣብዚ ሕልሚ ናቶም እንታይ እዩ? ትግራይ ትዕወት። ትግራይ ክትዕወት ተኾይና ከ እንታይ እዩ? ሓሶት ክተዳሉ ኣለካ። ሓሶት ክተዳሉ ኣለካ። ሰይጣን ስርሑ ገዲፉ ካብ ዝዕርፍ ጥሮታ ካብ ዝወፅእ 30 ዓመት ገይሩ። እነ እዚ ስቕ ኢለ ንፅልኢ ኢለ ኣይኮንኩን። ንመን ሂብዎም ግን? መን ዝሰርሖ ኣሎ እቲ ናይ ስራሕ ሰይጣን? እዚኦም ንሪኦም ዘለና እዮም። ኣቕሽሽቲ ተመሲሎም፣ ዓለም ተመሲሎም፣ መራሕቲ ተመሲሎም፣ መጋበርያ ምዕራባውያን ድዮም? ዋላ እዚኦም ንሪኦም ዘለና ናይ TPLF ስራሕን ጉጅለ ናይ ዓድዋ ድዮም? እዚኦም እዮም ንዖም ኣረኪብዎም ሰይጣን በጥ ኢለ ሕጂ። ሰይጣን ምሩር ኮይኑ እምበር ሕማቕ ነገር ኣጋጢመኒ ኣነስ ከምዚ ኸኒ። ሰይጣን ስርሑ ካብ ዝገድፎ 30 ዓመት ገይሩ እዩ። ጥሮታ ወፂኡ። ንመን ኣረኪቦም? ነዚኦም። እዚኦም ሕጂ ኣብቲ እቶም ርኹሳን ኣብ ቅዱስ ቦታ ኣትዮም። እዚ ዝዛረብሉ ዘሎ ወይ እዚ ንሰምዖ ዘለና መዝሙር ሕጂ እንታይ እዩ? ናይ ቅዱስ እዩ። ናይ ቅዱስ ግን ትዛረቦ ዘሎ ግን ኣዴታት ተዓሚፀን ኢሉ እንዳተዓመፃ ነቲ ቪድዮ ይደርእ ዘሎ። ኣዴታት እንዳበኻያ ኢደን ተቆሪፀን ገለመታት፣ እታ ትግራወይቲ ኢዳ ተቆሪፃ። እሳ ትግራወይቲ ምናልባት ኣብ ትግራይ ታሪኽ ስለ ዘየለ እምበር ቀዳመይቲ ስንክልቲ ተባሂላ ኣብ ሰነድ ምሰፈረት። ከምዚ ናትና ቀዳመይቲ ስውእ ጓል ኣንስተይቲ መን እያ፣ ቀዳማይ ስውእ ተባዕታይ መን እዩ፣ ቀዳመይቲ ስንክልቲ መን እያ፣ ቀዳመይቲ ስንክል ናትና ብታሪኽ ኢና ንሕዞ። ንሶም ግን ዋላ ኣብቲ ኲናት ናይ ታሪኽ ነገር ስለ ዘይብሎም፣ እዚኣ ኣብ መጀመርያ ዕለት 3 ዝተሳተፍዎ ውግእ ዕለት 4 እያ ሓደ ኢዳን ሓደ እግራን ሰንኪላ። ስንክል ኣብ ኲናት ከኣ ደሎ እዩ። ብኽብሪ ክትተሓዝ ነይርዋ እዚኣ። ምሽ ዶ መጋበርያ ገይሮም ኣብ ማስ ሜድያ ብሓሶት ክጥቀሙላ፣ መለመኒ ክጥቀሙላ፣ እንክዲ 200 ዶላር ክንበኪና እሞ ከምዚ ኢልካ ሓስዊ። ዋላ እቲ ንዓኣ ዶ ከምኡ ኢሉ ድብላ ደላ እኮ ታሪኽ ናታ ደምሲሱስ ብ200 300 ዶላር። ሓደ ቆልዓ ኣብ ትግራይ ኣብ ኢትዮጵያ 600 700 ዶላር ይሽየጥ። 300 ዶላር ነዲኡ፣ 300 ዶላር ከኣ ንደላሊ፣ ከምኡ እንዳገበርካ እዩ ዝሽየጥ። ታሪኽ ከኣ እዚኣሲ ሓደ ኢዳ ሓደ እግራ ዝተቖረጸት ብዕለት 3 ኲናት ተሳቲፋ ካብ ፍሉይ ሓይሊ ዶ ፍሉይ ሓይሊ ዝበሃል እዚኣ ሕጂ ታሪኽ ናታ ክምዝገብ ይግብኦ ነይሩ። ታሪኽ ግን ኣይምዝገብን እዩ ኣብ ትግራይ። ሓወልቲ ሰማእታት እዮም ዝብሉ። እንታይ ኮይኑ ሓወልቲ ሰማእታት? ሰማእታት እንታይ ማለት? ስዉእ ኣበይ ኣሎ? የለን። ስንኩል ኣበይ ኣሎ? የለን። ስንክልቲ እንድያ ዳ እዚኣ፣ ከም ስንክልቲ ድየ ቅርብዋ ዳ? ክብሪ ክወሃባ ግብኦ ነይሩ እንዲ። ኣደ ሓርበኛ ክትበሃል ነይርዋ ኣዲኣ። ኣቦ ሓርበኛ ክበሃል ነይርዎ ኣቦ። ኣቦኡ ግን ክጋሰስዋ ኢዳ ቆሪጾም፣ እግራ ቆሪጾም ኢሎም ኣቕርቡ። እዚ ኸኣ ከይተረፈ ዝደየቆን ምጽዋ ትሪእዎ ኣለኹም። ቀሺ ድዩ ካህን ድዩ ከምኡ ኢሉ ዝዛረብ በዓል ፈለጡ መደብ ብንቕሑ ኣነ ይፈልጦን እየ ኣብቲ ውሽጢ ኣትየ። ዋላ ካህን ተዝኸውን እውን ናቶም ይስርሑ እዩ። እዚ ጽልእን ቅርሕንትን ዝሰዱ ዘለዉ ግን ንምንታይ እዮም? ኩሉ ግዜ እንተሪእናዮ ኣብቲ ውሽጢ ኣትዮም ከመይ ገይሮም እዮም ነቲ ሕማቕ ነገር ክዝርግሑ ኣለዎም? እዚኦም ሕማቕ ነገር ከኣ እንታይ እዮም? ዘይተዓመጸት ጓል ተዓሚጻ፣ ዘይተጋሰሰት ኣደ ተጋሲሳ፣ ዘይሞተት ኣደ ተሞይታ፣ ከምዚ ቮይስ ኦፍ ኣሜሪካ ዝገብሮ ዘለዉ፣ ስሙ ክገልጽ ዘይደለየ፣ ስማ ክትገልጽ ዘይደለየት፣ ክስቶን ክስቶን ዝበሃል ሞይቶም፣ ኣረጋይ ዝበሃል ሞይቱ፣ ጨርቆስ ዝበሃል ሞይቱ፣ ጨርቆስ ዝበሃል ተቖሪጻ እግራ፣ ኣለፋሽ ዝበሃል ዓይና ዓዊራ፣ ሰራዊት ሻዕብያ ከምዚ ገይሮም ክወጹልና ኣለዎም። እዚ ናይ ቮይስ ኦፍ ኣሜሪካ ዝሰርሖ ዘሎ ፊልምታት እዩ። በዓል ኣልጀዚራ ዝሰርሖ ዘሎ። ኣብዚ ኸኣ ልክዕ ከም ሃይማኖት ከምኡ እዩ። ሕጂ እዚ ቪድዮ እዚ እንተተርእየኩም ነይረ። ንስኻኸ ስለምንታይ ዓመጽ እናረኣኻ ሸለል ትብል? ምዝራፍን ዓመጽን ኣብ ኩሉ ይስማዕ ኣሎ። ባእስን ክርክርን ከኣ ኣብ ኩሉ ይለዓል ኣሎ። ሕጂ እቲ ባእስን ክርክርን ይለዓል ኣሎ፣ ምዝራፍን ዓመጽን ይካየድ ኣሎ። ኣየነይቲ ሃገር እያ ተዘሪፋ? ሕጂ ነፍሲ ወከፍ እዛ ሃይማኖት ከምኡ ገይሮም ዝጉስጉስዎ ዘለዉ፣ ነዚ 140 ገለን ሽሕ ኮኑ ሪኦሞ። ኤርትራውያን ፍልጥ እያ፣ ን50,000 ዋላ ትኾኑ ትልኡ። ብሓቂ ርግጸኛ እየ። ኣፍልጦ ስለ ዘይብልና እዩ። ንዕሽነት ዘይኮነ ኣፍልጦ ይብልና። ነዚ ከምዚ ዓይነት ክትርኢ ንሓደ ናይ ሓደ ሃይማኖት በስመ ኣብ ኢሉ ጀሚሩ ኣብ ፖለቲካ ዝእቱ ዘሎ፣ ጓል እንዳተዓመጸት፣ ጓል እግራ እንዳተቆረጸት ዘቕርብ ኣብ ዓለም ምሉእ ርኢና ኣይንፈልጥን ኣብ ዘመንና። ባእስን ዕግርግርን ይኸውን ኣሎ፣ ዓመጽ በዝሕ ኣሎ፣ ዝርፍያ በዝሕ ኣሎ እዩ ዝብል ዘሎ። ኣነ ምናልባት ነፍሲ ወከፍ ኤርትራዊ ምዝራፍ ንፈልጥ እንድሕር ኮይንና፣ ብኣግላይ ዝምሰሉ፣ ብመንግስቶም ዝተመረቑ፣ ብመንግስቶም ኣኽሊል ዝወሰዱ፣ ንስርቂ ስራሕ ኢሎም ሞያ ዝመሃሮም መንግስቲ፣ ህዝቢ ትግራይ ካብ ባድመን ከባቢኣን ክሳብ ተሰነይ ዓሊ ግድር ኦም ሓጀር ክዘምት ከሎ፣ ብዕስለ ዓዲል ኪዳ ዝተፈቐደ ብመንግስቲ እዩ። ምሽ ብለይቲ፣ ብቐትሪ። በዚ ጸጋም ወታደር ኣሎ፣ በቲ የማን ከኣ ህዝቢ ኣሎ፣ ማዕረ ማዕረ። እቲ ህዝቢ በቲ ተረፍ መረፍ ተሎ፣ "እስኻ ሻዕብያ ኢኻ፣ እስኻ ወንበዴ ኢኻ" ብል፣ ኣሓ ተረኺቡ ሓሪዱ በልዕ፣ ጓሳ ተረኺቡ ቀትል። እቲ ህዝቢ ከኣ እንታይ ይገብር? በቃ፣ ኣሓ ዘሚቱ ኸይድ፣ ንብረት ዘሚቱ ኸይድ፣ ገዛ ኣፍሪሱ ኸይድ፣ ገዛ ዘሚቱ ኸይድ። ቁምሽቲ ከይተረፈት ተዘምተት። እዚ ብዓይንና ዝረኣናዮ፣ ብእዝንና ዝሰማዕናዮ፣ ኣባና ዘጋጠመ ነፍሲ ወከፍ ኤርትራዊ። ሓደ ሓደ ምናልባት ኤርትራውያን ዘይነቓሕናሉ ነገር ብዙሕ ኣሎ። ደይ ስንኻ እምኒ ቆርጥመሉ ዝበሃል። ምናልባት ሓደ ሓደ ከባቢታት ዓድታት ወያነ ዘይኣተወ ክህሉ ይኽእል እዩ። ወያነ ደይ ዘመተ ክህሉ ይኽእል እዩ። ሓትነኻ ኣሞኻ ኣይኮነትን ድያ ኣብቲ ግንባር፣ ኣብቲ ዶብ ደላ ተዘምተት ኣይ ትብል ደላ? ጮማ ትበልዕ ዝነበረ ጾማ ትሓድር ደላ። ኣቦኻ ኣዴኻ ኣይኮኑ ድዮም እቶም ካብ ኣዲስ ኣበባ፣ ናዝሬት፣ ጎጃም፣ ትግራይ ተሰጒጎም ጥራሕ ኢዶም ንሚእትታት ዓመታት ዘጥረይዎ ጥራሕ ኢዶም ተሰጎጉ? ስድራና ኣይኮኑን ድዮም እዚኦም? ስድራ ነፍሲ ወከፍ ኤርትራዊ እኮ እዩ። ውሉድ ምስ ወላዲ ዝፈላለዩ መን ድዮም? እዞም ህዝብን መንግስትን ትግራይ ዝበሃል ዶ ኣይኮኑን? ሃይለ ስላሴ ድዩ? ደርጊ ድዩ? ኣይኮነን። መን ደኣ? እዚ ሕጂ ህዝቢ ሓሳረ መከራ ረኺቡ፣ ጸገም ረኺቡ ኢልካ ድሕሶ ዘሎ። ምዕራባውያን ረዳት እንተረኸብና። ምዕራባውያን ንትግራይ ህዝቢ ድዩ ሃመማ ኣይትፈልጦን እዩ። ንረብሕኦም ክብሉ ከቀባጥሩ ክኣትዉ ደልዩ ሕራይ፣ ዝተፈላለየ ኣጀንዳታት ክጥቀሙ እዮም። ምናልባት ሓሶት ክበዝሕ ይኽእል እዩ። ሓሶት በዚሑ ከዓ ሓቂ ክመስሎም ይኽእል እዩ። ትግራይ ትዕወት ክብሉ ይኽእሉ እዮም። ክዕወቱ ድዮም ኣይክዕወቱን፣ ምዕራባውያን ክኣትዉ ድዮም ኣይክኣትዉን ግን ስቕ ኢሉ ኣይኮነን። ምናልባት ሰብ ከምኡ ድብል ዘሎ ከምዚ ናይ ትግራይ ኣብ መቐለ ተወሺብካ 3 ዓመት ክንዕወት ኢና፣ ኲናት ሓንጺጽና ኢና፣ ኣጽዋር ኣለና፣ ከምኡታት ከምኡ እዩ ዝመስሎም ዋላ ኣብዚ ማስ ሜድያ። ከምኡ ግን ኣይኮነን። ከምኡ ኣይኮነን። ምናልባት ዘይፈልጥ ብዛዕባ ፖለቲካ ብዛዕባ ፖለቲካ ክዛረብ፣ ዘይፈልጥ ብዛዕባ ሃይማኖት ብዛዕባ ሃይማኖት ክዛረብ፣ ኣብ መንጎ ሃይማኖትን ፖለቲካን ሓዋዊስካ ምዝራብ፣ እዚ ንገዛእ ርእሱ እንታይ እዩ? መን ምዃንካ ዘይምፍላጥ እዩ። መን ምዃንካ እንድሕር ዘይትፈልጥ ኮንካ፣ ሓደ ሓደ ግዜ ሰባት ኣለዉ፣ ምናልባት ከም ዕርክነት፣ ከም ጉርብትና፣ ኩዕሶ ኣነ ኣይፈቱን እየ። ኩዕሶ ዝጻወቱ ኣለዉ፣ ይዕልሉኒ ናይ ቀደም። ነቶም ሰባት ሲ፣ ስጋዕ 10 ወለዶ ናቶም ዝፈልጡ፣ ነቶም ኩዕሶ ዝጻወቱ። ኩስቶ፣ ሜሲ፣ እወ፣ ሜሲ ወዲ ኩስቶ፣ ኩስቶ ንኩስቶ ወሊዳቶ፣ ኩስቶ ንኩስቶ ወሊዳቶ፣ ኣዲኡ ኸኣ ከምዚ ዓይነት እያ ትሰርሕ ነይራ ብለካ። ሓትንኡ ኸኣ ከምዚ ትገብር ነይራ። እወ፣ ሓወቦኡ ኸኣ ሓደ መዓልቲ ከምዚ ኩዕሶ ገዚኡሉ ብለካ። ወለዶ ናቱ ሓቲትካዮ ምንም የለን፣ ባዶ እዩ። እንታይ እዮም እዚኦም ይብሉ ሕጂ? ናቶም ገዲፎም ዘይናቶም መጽናዕቲ ዘጽንዑስ ምስ ምንታይ ክትምድቦም ትኽእል? ንዓይ የጸግመኒ። ኣነ ከም ኖርማል ተራ ሰብ ካባይ ዝተፈልየ ሓሳብ ተኾይኑስ ዝን ኢለ ክሓስበሉ ኣለኒ። እንታይ እዮም እዞም ሰባት እዚኦም? ብዛዕባ ነብሶም ከ ሓቲትካዮም ከ፣ ኣነ ወዲ ክስቶ ኢሉስ ናይ ኣዲኡ ወለዶ ይፈልጥ፣ ናይ ኣቦኡ ወለዶ ይፈልጥ። እንታይ ደኣ ኣጽንዖ? ዋ፣ ኣብዚ ኣብ ደይናቱ ዓውዲ። ኣብ ደይናቱ ዓውዲ ሕጅስ ምስ ምንታይ እያ ክምድቦም ነዚኦም? ምስ ጽሉላት ዶ ምድቦም? ምስ ጥዑያት ዶ ክምድቦም? ምስ በላሕቲ ዶ? ምስ ጎደምቲ? ሕጂ ኣብ ከምዚ እንድሕር ሪኢኹሞ ኣብዚ ማስ ሜድያ እዚ ናይ ትግራይ ሕብረተሰብ ማለት እዩ፣ ዋላ ተማሻቕልቶም፣ ዋላ እቲ ሜድያ ዓበይቲ እንተልከ፣ እንታይ እዩ ዝገብር ዘሎስ ኣይፈልጥን። ኣብ ልዕሊኦም ንሳቶም ዝኣበስዎ ዝበደልዎ ገዲፎም፣ ናቶም ገበን ገዲፎምሲ ናይ ሰበን ገበን ይዛረቡ። ኣብ መዓልቲ 700 ህዝቢ ኣምሓራ ትሳገር 4 ዓመት ኣይገበረን እኮ። ኣርባዕተ ዓይኑ ኮፍ ኢሉ ከሎ ኣብ ስልጣን ኣብ መዓልቲ 700 ናይ ኦሮሞ ህዝቢ ተሓሪዱ ብወያነ። እዚ ርኡይ ነገር እዩ። ኣብ መዓልቲ ነዚኦም ዓለም ኣይተዛረበትሎም። ነዚኦም ዝፈጸመ ሕብረተሰብ ከኻን ይኹን ዓለም ወተሃደር ናይ ትግራይ ከተዛሪቡ ይፈልጥ? ትማሊ ኣብ መደቀሲኦም ከለዉ ዝቐተሎም፣ ኣብ መደቀሲኦም ከለዉ ጠራዕ ጠራዕ ደበሎም ሰብ፣ እዚኦም ንወታደራትካ ዝቐተለ ዓለም ኣይትፈልጦን ድያ ነዚ መሲልዎም? ዘይተሰነደ ድዩ ዝመስሎም? እዚኦም እኮ ብቪድዮ ዝተሰነደ፣ ብኩሉ ኣብ ሓዊ እንዳተጠብሱ፣ ሓዊ እንዳነደዱ፣ ጥራሕ ነብሶም ተደርብዮም። እዚ እኮ እቲ መንግስቲ ኢትዮጵያ እኮ ሰነድ ሒዝዎ ኣሎ። እታ ዓለም ንዑ ክትከሶ ክትመጽእ ከላ እኮ ነቲ ቪድዮ እዩ ደሪኦም። ሕቶ ይብሉ፣ ርእይቶ ይብሉ። ኣነ ካብዚ ጠራዕራዕ እናበለ ምእንቲ ስርሑ ክኸይድ ንኢትዮጵያ። ተሻቒልና ኣለና ብህዝቢ ትግራይ። ንህዝቢ ትግራይ ዓለም ተሻቒላትሉ ትፈልጥ። ንሓንቲ መዓልቲ ኣብ ሓሙራ ህዝቢ ድዩ ኣይህዝብን እዩ ኣይትፈልጦን እዩ። ኣይኮነን ካልኦት ትፈልጥ። እሳ ንረብሓ ዘድልይዋ ሕብረተሰብ እያ ለይትን ቀትርን ትጎይ። 60 ሽሕ በጋሚንዶ ኣብ ኣሜሪካ እናተጓሓፉ፣ ኣሜሪካ ህዝባ ደይፈለጠስ ህዝቢ ናይ ትግራይ ኣሻቒልና ኣሎ። 60 ሽሕ ኣለዉ ግዳም ሓደር፣ 70 ሽሕ ኣለዉ ግዳም ሓደር ኣብ ኣሜሪካ ጾሞም ዝሓድሩ። ንዖም ኣሜሪካ ይረኣየቶምን ዓይና ዕውርቲ ድያ? ከመይ ገይራ ንህዝቢ ትግራይ ደይረኣየቶም ኩሉ? እሱ ኣጀንዳ ፖለቲካ ናታ እዩ። ሕጂ ነዚ ኣጀንዳ ፖለቲካ ሕጂ ደሓለየትሎም እዩ ዝመስሎም። በቲ ኮይኑ በቲ ኮይኑ ግን ጥራሕ እንታይ እዩ ዝግበር? ጥራሕ ንሕና እቲ ዝደለናዮ ኤርትራ ጥራሕ ትበተን፣ ጥራሕ ወታደር ኤርትራ ይሰዓሩ፣ ጥራሕ መንግስቲ ኤርትራ ይበተን። ሕጂ ናቶም ዕዮ ጥራሕ እዮም ዝፈልጡ። ንሕና ግን ብዛዕባ ዕዮ ናትና ናይ ገዛና ኸ ኣይንፈልጥን ዲና ድመስሉ። ሕጂ ኩሎም እንተሪእኹሞም ኣቕሽሽቶም ዓለሞም ገለ መጀመርያ ኣብዚ ሕጊ ዓለም ክኽሰሱ እንድሕር ኮይኖም ስርዓት ትግራይ TPLF ኣብ ዓለም ክሪሚናል 700ን ገለን ኣብ ሓንቲ መዓልቲ ኣብ ማይ ካድራ ድረሸነ ብግብሪ ብሰነድ ብቪድዮ ኣብ ሓደ መቃብር ስጋዕ 20 30 ዝተቐብሩ ኣለዉ። ምስ ዓራቶም ምስ መቃብሮም ኣብኡ ኣለዉ። ኮነሬል የማነ ዝበሃል ዝፈጸሞ ብቀይሕ ኮኸብ ዶ ቀይሕ ገለ ዶ ዝበሃሉ ናይ ትግራይ ኣብ ሱዳን ዘለዉ ብጎዞሞ ገይሮም ዝሓርድዎ መንእሰያት ኣብ ትግራይ ዘለዉ ኣብ ሱዳን ዘለዉ ተጋሩ እዮም። እዚኦም እዮም ክሪሚናል ዝበሃሉ ኣብ ዓለም ብክሪሚናል ክሕተቱ ዝግብኦም ንመዋእል። ክሪሚናል ዝገበረ ክሪሚናል ኣነ ገይርለይ ኣብ ልዕለይ ተፈጺሙ ዝበሃል ሕጂ ከምዞም ዝበልኩኹም እዮም። ሓደ ተጻዋታይ ኩዕሶ ክስቶ ኣዲኡ ከምዚ ኣቦኡ ከምዚ ይብለካ። ናትካ ቅድም ግበር። ስኻ ዝገበርካዮ፣ ስኻ ዝኣበስካዮ፣ ስኻ ዝገበርካዮ ቅድም በደልከ። ዓለም ንስኻ ክትሕሱ ከለኻ ከ ንዓለም ጭብጢ ኣይተርእን? ወላ መልሓስ ዘይብሉ ኸውን መንግስቲ ኢትዮጵያ ንበሎ ደሓን ንኣብነት ብግብሪ ግን ኣለዎ ሰነድ። ንኢትዮጵያ ክኸስስ ዝመጸ ኣምነስቲ ኢንተርናሽናል ይኹን ወላ ውድብ ሕቡራት ሃገራት ዶ ዋላ ገለ በልዋ ኣፍሪቃ ዶ እንካ እዚ ቪድዮ ረኣዩ። ኣብ ልዕሊ ወተሃደራተይ እዚ ስቓይ እዚ ተፈጺሙ። ኣብ ልዕሊ ህዝቢ ኣምሓራን ኦሮሞን እዚ ተፈጺሙ። ንሕና ኸ ወላ ክኸሱና ተመጺኦም ኣብ ልዕሊ ህዝቢ ኤርትራ ብቪድዮ ዝተሰነደ ኣለና። ጥሪትና ተዘሚቱ፣ ዓድታትና ባዲሙ። እዚ ከምኡ ሰነድ እኮ ኣለና ንሕና። ሕጂ ምናልባት ሆ ሆ ሆ ሆ እንዳልካ ከምዚ ኢልካ ስለ ዘሎ፣ ሕጂ ኣብዚ ናይ ሃይማኖት ከኣ ዝገብሮ ዘሎ ማለት እዩ። ሕጂ ብዛዕባ እዛ ጓል ተቆረጸት እዩ ዝኸኣ ዝዛረብ ዘሎ ብቪድዮ እንዳገበረ። እዚ ሕጂ እንታይ ይኹን ንሕና ብጸሎት እዩ ጀሚሩ። ብጸሎት ጀሚሩ ግን ኣብ ፖለቲካ እዩ። ኣብ ፖለቲካ እንድሕር ኣልዮም ንሕና ኸ ኣየኖት እዮም ናትና ንፈልጥ ዶ? ምናልባት ናትና ኩሉ ግዜ መንግስትና ሃይማኖትና ነናቱ ሕጊ ኣለዎ። ሕጊ ሃይማኖት ልክዕ ከምዚ ሕገ መንግስቲ ኣለዎ። ካብቲ ዝተሓተ ዲያቆን ስጋዕቲ ዝለዓለ ጳጳስ ንበሎ ዋላ ኣብቲ ውሽጦም ኣቲና ካልእ ንበሎ ባዕላቶም ፈልጥዎ እሳቶም። ኣብዚ ናቶም ሕጊ ግን ኣለዎ። ኣብዚ ሕጊ መንግስቲ ኤርትራ ዝፍርሶ፣ እዚ ውድቆ፣ እዚ መላእዮ፣ እዚ ግድሎ ኣይብልን። ጥራይ ነታ ሃገር ጸጥታ ሕማቕ ነገር ተኾይኑ ግን ግድን ንሳቶም ዝጸውዕዎ ገብር እዩ። ምኽንያቱ ሓደ ጳጳስ ይኹን ዋላ ንበሎ መራሒ ሃይማኖት ብስጋ ስለ ዝነብር ብስጋ ከስግኦ እንድሕር መጺኡ ንወተሃደር እዩ ድሕቱ፣ ንወተሃደር እዩ ድኸስስ። ምኽንያቱ ወተሃደራት ከም ዝጋጢምና ኣሎ መርዱእና ኢሉ ንመንግስቲ። ምኽንያቱ ወዲ ሰብ ብስጋን ብነፍስን ስለ ዝቖመ፣ እቲ ናይ ነፍሲ ብጸሎት፣ እቲ ልዕሊ ጸሎት ንዓቕሞም ዝኾነኸ ኩሉ ግዜ እንታይ እዩ? ወተሃደራት። ቤተክርስትያንና ኣይተቓጸለን ድዩ? ኣድባራትና ኣይተቓጸለን ድዩ? መሳጊድና ኣይተቓጸለን ድዩ? መጽሓፍ ንዋያትና ቅዱሳትና ኣይነደደን ድዩ? እሞ ስለዚ ሕጂ እንታይ እዩ? ብጸሎት ጥራሕ ኣይኮነን ድዩ? እንታይ ደኣ? ምኽንያቱ ሓይሊ ስለ ዘሎ ነቲ ሓይሊ ኸኣ ነቲ ናይ ስጋ ወተሃደራት ከኣ ንሕና ከምዚ ኣጋጢምና ኣሎ ኢሎም ክዛረቡ ግድን እዩ። ሕግታት ናቶምን ናይቲ መንግስትን ግን ኣይራኸብን። እቲ ናቱ እዩ፣ እቲ ኸኣ ናቱ እዩ። እቲ ኣብቲ ኣትዩ ኣይፈርድ፣ እቲ ኣብቲ ኣትዩ ኣይፈርድ፣ ኣብ ፍርዲ ኣይኣትዉን እዮም። ነናቶም ሕጊ ኣለዎም። ንሕና ኤርትራውያን ከኣ ኣብ ሃይማኖትና እንተሪእና ካብዚ ሕጊ ናትና ኣብዞም መራሕቲ ሃይማኖትና ዝኸብለሉ፣ ካብ መራሕቲ ሃይማኖትና ጠቕላላ ዝጠፍኡ ብዙሓት ነገር ኣለዉ። ስለዚ ነፍሲ ወከፍ ኤሪትራዊ እንተሪእናዮ ከምቲ ብኣምሆይ ዘቐርብናዮ ካብዚ ናትና ሃይማኖት ኮብሊሎም ናይ ገዛእ ርእሶም መሳኩቲ ዝኸፈቱ ኣለዉ። መሳኩቲ ናቶም ኩሉ እንታይ እዩ? ጽልእን ቅርሕንትን ጥራይ እዩ። ንምንታይ? ካብ ሕጊ እዮም ዘምልጡ ዘለዉ። ካብ ሕጊ እንድሕር ኣምሊጦም ከኣ ኩሉ ግዜ እንድሕር ካብ ሕጊ ዘምለጠ ሰብ ናይ ገዛእ ርእሱ እንታይ ጉድለት ኣለዎ? ሕጊ ንምንታይ ኮይኑ ዘይኣመነ? ሕጊ እንድሕር ዘይኣምን ኮይኑ እኮ ሕጋዊ ሰብ ኣይኮነን። ሕጋዊ ሰብ እንድሕር ዘይኮነ ከ እንታይ ስለ ዝኾነ እዩ? ስለዚ ንሕና ኤርትራውያን ኩሉ ግዜ ኣብቲ ንጥቀመሉ ሕግታት፣ ኣብቲ ንነብረሉ ሕግታት፣ ሕጊ ሃይማኖት ሃይማኖታውያን ጥራሕ እዮም ዝፈልጥዎም። ሃይማኖታዊ ስለ ዘይኮንኩ ኣነ ብዙሕ ኣብቲ ምሕደራ ናይ ሰነዶሳት ኣትየ ኣነ ክዛረብ ኣይደልን እየ። ምኽንያቱ መንፈሳዊ ሰብ ኣይኮንኩን፣ ናይ መንፈስ ከኣ ኣይፈልጥን እየ ኣነ። ግን ዋላ ዝኾነ እንተኾነ ንህዝብን ሃገርን ዝጥንቅፍ ስም ሃይማኖታዊ ሓዘል እንተመፅኡ ግን ደው በል ክብል ኣለኒ። በታ ዘላትኒ ፍልጠት። ነፍሲ ወከፍ ኤሪትራዊ ኸኣ እዞም ንዓና ብስም ሃይማኖት ብቋንቋ ትግርኛ ተመሲሎም ዝሰብኩ ዘለዉ፣ ከምዞም ብእምነት ንቕሑ ዶ ብኣምሆይ ዘቕረብኩልኩም፣ በዓል ሰልጠነ መልጠነ ዝበሃሉ፣ በዓል እዚ ናይ ሰሜን ኣሜሪካ ዘለዉ ጳጳሳት፣ እዚኦም ኩሎም እንታይ እዮም? ንዓና ንኤሪትራውያን ኣብ ውሽጥና ኣትዮም ምብትታን ፖለቲካዊ ኣጀንዳኦም እምበር ኣብ ሃይማኖታዊ ኣጀንዳ የለን። ፖለቲካዊ ኣጀንዳ እዩ። እቲ ሙዚቃ ነቲ መጀመርን ጥራይ እምበር ካልእ ኣጀንዳ ናቶም ካልእ እዩ። ነዚ ኣጀንዳ እዚ ግን፣ ኣነ እኮ ኤርትራዊ ክብል እንተኾይነ እኮ ካብ ሃመማ ሓኸለ ከውፅእ ኣለኒ፣ ብዘይ ቀልዓለም። ኣነ ወዲ ጀጋኑ እንዳበልኩ ጥራሕ ኣይኮንኩን ክፍክር ዘለና። ኣነ ወዲ በላሕቲ ኣይኮንኩ እንዳበልኩ ክፍክር ዘለና። በሊሕ ክኸውን ኣለኒ። ጅግና ከዓ ክኸውን ኣለኒ። ጅግንነት ኣይግዛእን እዩ፣ ውረስ እዩ። ክንወርስ እዩ ዘለና እምበር ጅግንነት ኣይግዛእን እዩ። ዝገዝኡ እንተዝኾኑ ሚልዮናት ዶላራት ከፊሎም እዞም ጎረቤትና ምገዝኡ ብጅግንነት። ናይ ሶቪየት ሕብረት ኣፅዋር ገዚኦም፣ ናይ ምዕራባውያን ኣፅዋር ገዚኦም ግን የለን። ጅግንነት ኣይግዛእን እዩ። ጅግንነት ግን ውረስ እዩ። ነፍሲ ወከፍ ኤርትራዊ ከዓ ክወርስ እንድሕር ኮይኑ ብልሒ ከዓ ክወርስ ኣለዎ። ኣብ ኤርትራ ዘይተበከለ ሃይማኖት እንተለና ንሕና ኣብ ደገ መፂና ምንታይ ንብክሎ? ንሕና ንብክሎ የብልና። ንሕና ከይብከል ግን ናይ ገዛ ርእስና እንታይ ንገብሮ? ሓያላት ንቑሓት ክንከውን ኣለና። ናትና ዝመስል ዘይመስል ንሕና ኩሉ ግዜ ክንፈልጦ ኣለና። ግቡእና ከዓ እዩ። ነቲ ግቡእ ናትና ከዓ ካብ ሕጊ ኮብሊሉ ንበይኑ ዝኸይድ እንተሎ ናይ ምዕራባውያን ኣጀንዳ፣ ናይዞም ማሕበር ለማኖ ትግራይ ኣጀንዳ ዘለዎ። ኣብ ዓንቀጽ 93 ናትና ኣሎ። ኣብቲ ሃይማኖት እንተሪእናዮ ነዚ ዓንቀጽ እዚ ጥሒሶም እዮም እዞም ኩሎም ኮብሊሎም ዘሎ። እዞም ኮብሊሎም ዘሎ ነዚ ዓንቀጽ እዚ ጥሒሶም እዮም ኩሎም ኮብሊሎም ዘሎ። እዚኦም ዝኸብለሉ ከዓ ፍርቆም ናትና፣ ፍርቆም ከዓ ናይ ማሕበር ለማኖ ትግራይ እዩ። እዚኦም ሕጂ ንሕና ኤርትራውያን ግን ኣሜን፣ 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 ኣሜን። ሓደ ዝሰደደለይሲ ብጻየ፣ ኣነ እኳ ብዙሕ ኣይሰማዕኽዎን። ግእዝ ተምሃሩ ኢልዎም። እቲ ድምህሮ መምህር ግእዝ ተምሃሩ። ንሕና ምኽንያቱ ኤርትራውያን ግእዝ እዩ ቋንቋና። እዚ ትግርኛ ከ እንታይ እዩ? ትግርኛስ ናይ ጀበርቲ ኢልዎም። እዚ ሕጂ ዲያቆን ድዩ? ሰባኾ ድዩ? ፖለቲከኛ እንታይ ኢኻ ትብሎ እዚ? ግእዝ ተምሃሩ። እዚ ግእዝሲ፣ ግእዝ ቋንቋና፣ ትግርኛ ናትና ኣይኮነን። ከምዚ ዓንተወይ ድበልኩኹም እዩ። ናቱ ህይወት ገዲፉስ ካልእ ህይወት የጽንዕ ማለት እዩ። ግእዝ ናይ መን እዩ? ናይ ጀበርቲ። ጀበርቲ እንታይ እዩ? ጀበርቲ ካብ ሰማይ ድመጸ ድዩ? ጀበርቲ ናይ ገዛ ርእሱ ቋንቋ ወይ ብሄር ዘለዎ ድዩ? ነቲ ቋንቋ ትግርኛ ገዲፍካስ ግእዝ ተምሃር፣ ግእዝ ሕረ ቋንቋ ናትካ እዩ ነይሩ። ረኺበ ድብል ኮይ ትግርኛ እንታይ ዶ ትርጉም ኣሎ? ንሕ ዘይፈልጥ ኮይኑ ትግርኛ እንታይ ማለት እዩ ኢልካ ተተሓቶ፣ ትግርኛ ረኺበ ድብል እዩ። ካብ ግእዝ ክወፁ ከለዉ ሓደ ቋንቋ ረኺበ እንታይ ድብል? ትግርኛ ተባሂሉ። ብግእዝ ከዓ ትግርኛ ረኺበ ማለት እዩ። ስለዚ ነዚ ረኺበ ድብልሲ ናይ ጀበርቲ ኢሉ ምሂርና ኣሎ። ሓደ ብጻየ የዕለኒ። መን እዩ ከምኡ ዝብለካ? ከምዚ ኢልና ንመሃር ኢና። እሞ ከምዚ ኢልካ ትመሃር ሰብ መን እዩ ከምኡ ዝብለካ? ሕጂ እዚኦም እንታይ እዮም? ኩሎም ሽፉን ኣጀንዳ ዘለዎም እዮም እዚኦም። ውዒሎም ሓዲሮም፣ ውዒሎም ሓዲሮም፣ ውዒሎም ሓዲሮም ኣብቲ እንዳቦኦም እዮም ክኸዱ። ኣብቲ ኣጀንዳ ናቶም እዮም ክኸዱ። በስመ ኣብ ኢሎም ጅምሩ፣ ብሰይጣን ከዓ ውድኡ። ኣልፋቲሓ ኣብ መወዳእታ ፋሕ ኣብልዎ። ስለዚ ነዚኦም ወዲ ከምዚኦም ንሕና ክንፈልጦ ዘለና፣ ምናልባት ኩሉ ግዜ ኣብዚ ዘለናዮ ዘመን ኣዝዩ ረቂቕ ስለ ዝኾነ፣ ነቲ ረቂቕ ረቂቕ ከዓ ስለ ዝኾነ፣ ንሕና እንታይ ክንገብሮ ኣለና? ኣዚና ረቀቕቲ ክንከውን ኣለና። ኣዚና ረቀቕቲ። ረቀቕቲ እንተዘይኮይንና ከዓ እዚ ዘመን እዚ ዘለናዮ ኣዝዩ ረቂቕ፣ ኣዝዩ፣ ኣዝዩ፣ ኣዝዩ ካብቲ ድረቀቐ ድረቀቐ እዩ። ብሃይማኖት ተመሲሎም ከዓ እዮም ንዓና ለይትን ቀትርን ኣብ ልዕሌና ኣዋጅ ኲናት ዝእውጁ ዘለዉ። ሕጂ እዚኦም ኩሎም ነጋዶ ናይ ዩቲዩብ እዮም። በቲ ሓደ ሸነኽ ከዓ እዛ ዓንተብ ከስምዓኩም ዝጸናሕኹም ነጋዶ ናይ ምንታይ እዮም? ናይ ፖለቲካ እዮም። ኣብ ውሽጥና ኣትዮም ወተሃደራት ኤርትራ ተጸጊዖም፣ ወተሃደራት ግብጺ ተጸጊዖም፣ ወተሃደራት የመን ተጸጊዖም፣ መርከብ ናይ ኣሜሪካ ተጸጊዓ። እዚ እንታይ እዩ? መወዳእታ ዕላማ ከይዱ እዩ። መን እዩ ከምኡ ዘሎ? ኣቦታት ናይ ገዳም ከምኡ ኢሎም። ኣበይ ዘለዉ ኣቦታት እዮም እዚኦም? ኣበይ ዘለዉ ኣቦታት እዮም? ኣቦታት እዚኦም ኣብ ትግራይ ዘለዉ ጥራሕ እዮም። ኣቦታትና ከምኡ ክብሉ ሰሚዕኹም ትፈልጡ? ሓደ ኣቦ እኮ ዋላ እንተተራእዮ እኮ ሱባኤ ከይኣተወ እኮ ኣይነግርን እዩ እኮ። ሸውዓተ ግዜ ሸሞንተ ግዜ ሱባኤ ክኣትዉ ኣለዎም። ሓቂ ድዩ ናይ ብሓቂ ዝነግሮም ዘሎ? ምናልባት ኣብቲ ሓደ መጽሓፍ ቅዱስ ክተንብብ ከለኻ ሰይጣን ምስል መልኣኽ ብርሃን እዩ፣ ኣነ ሚካኤል ኣነ ገብርኤል እናበለ እዩ ደታልል። ስለዚ ሕጂ ንሕና ኩሉ ግዜ ኣብዚ ክንፈልጦ ዘለና ማለት እዩ። ሕጂ ንሕና ምናልባት ኣብዚ ከንብብ እየ ጸኒሐ፣ ይትሓዙለይ። እዚ ናይ ሃይማኖት ሕግታት ወይ እዚ ናይ ሕጊ ናይ ኣቦታትና ማለት እዩ፣ ናይ ገዳማውያን ይኹን ወይ ናይዞም መራሕቲ ሃይማኖትና ጳጳሳት ይኹኑ፣ እዚኦም ኩሎም ሰነደሳት ይኹኑ፣ ንሕና ሕግታት ኣሎ ስለ ዘይንፈልጦ ስለ ዝኾንና እንተዘይኮይና፣ እንተፈሊጥናዮ ከም ሕገ መንግስቲ፣ ልክዕ ከምዚ ፓርላማ ዝጸደቐ ናይ መንግስቲ፣ ናቶም ናይ ገዛ ርእሶም ሕግታት ኣሎ። እዚ ሕግታት እዚ ኸኣ ነቲ ሓደ ፈትየዮ፣ ነቲ ሓደ ጸሊአዮ ዝበሃል የለን። ብ12 ዝቖመ እዩ፣ በቲ 12 ሃዋርያት ዝቖመ ብኡ ከምኡ ዝቖመ ሕጊ ኣለዎ። እዚኦም ከኣ ናይ ገዛ ርእሶም ሕግታት ስለ ዘለዎም፣ ካብዚ ሕጊ እዚ ድኾብልል ግን ኩሉ ግዜ ናቶም ሕጊ ስለ ዘለዎም ከኣ ካብዚ ኮብሊሉ ዝነብር ሕጂ ብሽም ናቶም ጥራይ ድሽቅጥ። እንታይ ኮንካ ኢኻ ካብኦም ዘይትጽንበር ተልካዮ፣ ነቦና ኣሲሮሞ ብሉ። ኣቦኻ እንታይ ገይሩ ተኣሲሩ? ኣቦኻ ተኣሲሩ ትጽልየሉ እምበር ትፍክረሉ ዲኻ? ኣቦኻ ዘይኮነሲ መንግስቲ እንተ ሃገር ዘሎ መንግስቲ ከማን ትጽልየሉ፣ ጸልየሉ እዩ ዝብልካ። እዚኦም ግን ካልእ ኣጀንዳ ስለ ዘለዎም ኣብ ፖለቲካ ስለ ዝኣትዉ። ሕጂ ንሕና ኤርትራውያን ከምዚኦም ኣብዚ ዩቱብ ብዙሕ ኣሎ፣ ብዙሕ፣ ካብቲ ብዙሕ ብዙሕ ቆቁሩብ ገይረ ዘቕርበልኩም ዘለኹ ናተይ መጽናዕቲ ምናልባት ድኽም ዝበልኩ ክኸውን ይኽእል እየ። እቲ ሓደ ሓደ ዝመጸኒ ግን ከምዚ ኢልካ ስብከታት እውን ኣሎ። ሓደ እቶም ትሰብኩ ከምዚ ዓይነት ዝሰብኩ ዜሮም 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 እንታይ እዮም ዝገብሩ? ኣብ ካልእ ኣጀንዳ እዮም ዘእትዉኻ። ትግራይ ትግርኝ ትብል ሕማም ከ እዚኣ። እህተ ማርያም ትበሃል ኣላ። ሰዓብቲ መብዛሕትኦም ከምዚ በዓል ኤፍሬም፣ ከምዚ በዓል ሰልጠነ ናታ ሰዓብቲ እዮም። ሕጂ ኣነ ማርያም እየ፣ ብማርያም ዝወለደት፣ ኣነ የሱስ እየ ትብል እውን ክመጽእ እዩ። ማርያም ግዳይ ቀላል። ካብ ስጋ፣ ካብ ሰብ ስለ ዝተወልደት ንዓ የጸግሞም እዩ። ፈሓም ትመስልስ ኣነ ማርያም እየ ብኣካል እየ። ካልእ ኣሎ ኣነ ማርያም ዝወለደትኒ የሱስ እየ ዝብል ምጽእ ኣሎ ሕጂ። ስለዚ ንሕና ኩሉ ግዜ ኣይረኣናዮን ከ ኣይኮነን እኮ። ርኢናዮ እኳ በዓል ሳውዝ ኣፍሪቃ ድዩ ሰመ በዓል ደቡብ ኣፍሪቃ። እንተ ዝረኣናዮ ኣነ የሱስ ኢልካ ሰብከት ኣሎ። ሕጂ ኣብዚ ዘለዉ ከምዚ ብእምነት ንቕሑ ዝብል ቻነል ናቱ ኣጀንዳ ዘለዎ ቅድሚ ሕጂ እውን ኣብ መንጎ ኤርትራን ኢትዮጵያን ደም ክፈስስ እዩ ኣቦ ከምኡ ኢሎም፣ ኣቦ ሙሉጌታ ዶ፣ ኣቦ ገለ ዶ፣ ኣቦ ከምዚ ኢሎም፣ በቃ ከምዚ ኢለን መራኽብ ናይ ምዕራብ ክመጻ እየን። እዚ ኣጀንዳ ናይ ፖለቲካ ናቶም እዩ። ነቲ ሰብ ከመይ ጌርካ ኣጸሊልካ፣ ኣጸሊልካ ኣብ መወዳእታ እንታይ እዩ? ኣብ ረብሓኻ ተእትዎ፣ በቲ ኸኣ ላይክ ሳብስክራይብ ትገብር። ሕጂ ሰብ ከኣ ኢሉ ይፈርሕ። ሰብ እንታይ ኮይኑ ይፈርሕ? እንታይ ኮንካ ትፈርሕ? ከይትሞቱ ትፈርሕ ዲኻ? ቅድሚ ሞት ዘሎ ኢኻ ክትገብሮ ዘለካ እምበር፣ ከይመውት ኢሉ ዝፈርሕ ሰብ ዓሻ እዩ። ከይመውት ዝፈርሕ ሰብ ተሎ ዓሻ እዩ። ክትነብር ትደሊ ዲኻ? ከምኡ ዝበሃል ነገር የለን። ሰብ ይፍጠር፣ ይወልድ፣ ይመውት ከኣ። ስለዚ ከይመውት ኢሉ ከይደቀሰ ዝሓድር ሰብ ኣለኩም? ቅድሚ ሞትካ ግን ንስኻ ነቒሕኻ ጽናሕ እንተ ኢልካ እቲ ፈጣሪኻ፣ ንቓሕ! ነቒሕካ ጽናሕ፣ ዓራት ኣንጺፍካ ጽናሕ፣ ደቂስካ ጽናሕ ማለት ኣይኮነን። ወይ መኪና ጽቡቕቲ ገዚእኻ ጽናሕ ማለት ኣይኮነን። ንቓሕ እንድሕር ኮይኑ ንቓሕ እዩ። ናበይ ትኸይድ፣ ምስ መን ትኸይድ ምንቃሕ እውን እዚ ኣገዳሲ ኣሎ። ምስ ደድነፈሰ ንፋስ ኣይንነፍስን እዩ። ንስኻ ንዓኻ ሕግታት እግዚኣብሔር እንተለካ፣ ኣብታ ዓዲ ንስኻ እተወለድካሉ ወይ ኣብታ ዝተወለድካላ ገዛ፣ ናይ ገዛኻ ሕጊ ጌርካ ኢኻ ትነብር። ካብ ገዛኻ ወጻኢ ሕጊ ኣይትገዝእን ኢኻ። ካብ ሃገርካ ወጻኢ ሕጊ ወጺኻ ዋላ ንስኻ ተሰደድ፣ ሕጊ ግን ኣይግዛእን እዩ። ታሪኽ እውን ይውረስ እምበር ኣይግዛእን እዩ። ስለዚ ክንወርሶ ዝግብኣና በቲ ሃይማኖት ናትና፣ ሃይማኖት ናይ ኣቦታትና ንውረስ፣ ምስልምና ይኹን ክርስትና። ዋላ ኣብዚ ንዕኡ ድመስል ጸኒሕና ኣይናትናን እዩ። ታሪኽ ኣብዚ ጸኒሕና ኣይንገዝኦን ኢና። ታሪኽ ኣቦታትና ኢና ንወርስ። ሃይማኖት ናይ ኣቦታትካ እዩ ዝውረስ፣ ታሪኽ ናይ ኣቦታትካ እዩ ዝውረስ፣ ኣይግዛእን እዩ እዚ። ስለዚ ንሕና ከይንገዝእ ደይኮንና ክንወርስ እንተኾይንና ግን ሓያል ስነ ኣእምሮ ኣቋማ ክህልወና ኣሎ። እዚ ሓያል ስነ ኣእምሮ ኣቋማ ነፍሲ ወከፍ ኤርትራዊ እንታይ እዩ? ንቑሕ በድላም ክኸውን ኣሎ። ካብ ሃመማ ሓቐል ከውፅእ ኣሎ። ምስ መን እየ ዝኸይድ ዘለኹ? እንዳ መን እየ ዝዕልል ዘለኹ? ምስ መን እየ ዝውዕል ዘለኹ? እንድሕር ዘይንፈልጥ ኮይና ኩሉ ግዜ ካብቲ ምልክታት እንታይ እዩ? ካብ ከይትመውት ትፈርሕ፣ ናበይ ገጸ ኸይድ ኣለኹ ኢልካ ምፍራሕ ይሸካ። ምስ መን እየ ዝኸይድ ዘለኹ? ስለዚ ከይትመውት እንድሕር ትፈርሕ ኮንካ ጽሉል ኢኻ። ስለዚ ንሕና እዞም ኣብ ውሽጥና ኣትዮም ዘለዉ ከምዚ ዓይነት ብፍላይ ኣብዚ ዩቱብ ዘይተኣደነ ስብከታት እንዳልና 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 ምስኦም ንውዕል ንሓድር ዘለና እዚ ወጊድ ንብል። ብዘይካ እዞም ብኣሞሆይ ደንበብኩልኩም ናትና ሃገራዊ ቻይነል ኣይናትናን እዩ። ስብከት ናቶም ከዓ በስመኣም ጀሚሮም ኣብ መወዳእታ ፖለቲካ፣ በስመኣም ጀሚሮም ኣብ መወዳእታ ናይ ኣኮሎ ግዛይ ዶ እህተ ማርያም ዶ ንኢትዮጵያ ዶ ትግራይ ትግርኝ ዶ ግእዝ ተምሃሩ ይሄ ንሕና፣ እዚ ግእዝ ትግርኛ ዝበሃል ናይ መን እዩ? ናይ ጀበርቲ እዩ። ሕጂ እዞም ከምዚ ዓይነት ሰባት ኣጀንድኦም ካልእ ስለ ዝኾነ እዩ። ነዚ ምፍላጥ ኣዝዩ ኣገዳሲ ስለ ዝኾነ ንሕና ኸዓ ኩሉ ግዜ ነቂሕና ክንጸንሕ ኣለና። እዚኦም ብእምነት ንቑሑ ይብሉና ኣለዉ። ብእምነት ክነቅሕ ኣለዎ። እሱ እንታይ እዩ? ንሕና ኸዓ ብምንታይ ክንነቅሕ ኣለና? ብሓያል ስነ ኣእምሮ ኣቋውማ ክንነቅሕ ኣለና። ውዱባት ክንከውን ኣለና እንድሕር ኮይና ንሕና ታሪኽ ኣቦታትና ክንወርስ ኣለና፣ ሃይማኖት ኣቦታትና ክንወርስ ኣለና፣ ባህሊ ኣቦታትና ክንወርስ ኣለና። ናይ እንዳ ካልእ ኣይንገዝእ፣ ኣይንዕድግ፣ ኣይንሸይጥ። ኣየድልየናን ካይ ንሕና። ሃይማኖት ሃይማኖት እዩ ዝመስል፣ ሰብ ኮ ሰብ እዩ ዝመስል። ንዓይ ንሄኖክ ዝመስል ኣብ መገዲ ክትረኽቡ ኢኹም። ሰላም ዝብሉኻ ሰብ ኣጋጢሙኩም ዶ ይፈልጥ? ክስቶት ኢኻ ኢሎም ሰላም ዝብሉኹም ኣጋጢሙኩም ይፈልጥ? ሰብ ሰብ መስል እዩ። ኣይ ኣነስ ኣይኮንኩን ኢኻ ትብሎ እምበር ንምንታይ ከምኡ ኢልካኒ ትብሎ ዲኻ? ኣይትብሎን ኢኻ። ስለዚ እዚኦም ኩሎም ከዓ ሃይማኖት ናይ ግብፂ ንግብፃውያን ጥራይ ደገልግል፣ ሃይማኖት ናይ ኢትዮጵያ ንኢትዮጵያውያን ጥራይ ደገልግል፣ ሃይማኖት ናይ ኤርትራ ንኤርትራውያን ደገልግል። ንሕና ምናልባት ኦርቶዶክስ ዶ ሓሙሽተ ኣለዋ ከምዚ ዝመሰላ ዶ ከምዚ ዝመሰላ ኣብቲ ውሽጢ ኣቲና ግን ነናትና ሕጊ ይደለና። ኣነ ቤት ኣቦይ ቤት ናተይ ምስ ናይ ሓወቦይ ኣይመሳሰልን እዩ ብዘይ ቀልዓለም። ከምኡ ጌርካ ውሰዶ ዝኾነ ኤርትራዊ። ቤት ኣቦይን ሓወቦይን ሓደ ኣይኮነን። ቤት ኣደይን ሓትነይን ሓደ ኣይኮነን። ነናትና ሕጊ ኣለና። ሓወቦይ ናቱ ሕጊ ኣለዎ፣ ኣቦይ ናቱ ሕጊ ኣለዎ። ሕጊ ናይ ቤትና እዩ፣ ኣተዓባብያ ናይ ደቁ እዩ። መምክን ሓወቦይ ሃራሚ ክኸውን፣ ኣቦይ ዘይሃርም ክኸውን። መምክን ኣደይ ሃራሚት ትኸውን፣ ሰይቲ ሓወቦይ ዘይትሃርም ትኸውን። ስለዚ ኣብ ግብፂ ዘሎ ብሽም ኦርቶዶክስ ሲኖዶስ ተባሂሉ ካብ ግብፂ ኣምፀምፂኻ ኣይኮንካን ስእልካ እምኒ ፀሪብካ ዕንጨት ፀሪብካ ኣይኮነን ታቦት ኣምፀምፂኻ ናይ ግብፂ ኢልካ ጸሎት ምግባር። ኖ። ሕጊ እንድሕር ኮይኑ ናይ ሃይማኖት ብደንቢ ክትወርሶ ኣለካ ነቲ ሃይማኖት። ናትና ኣይኮነን እዚ ኸ። ግብፃውያን ናቶም ኣለዎም። ቤቶም፣ ሕጎም ናቶም ኣለዎም። ኢትዮጵያ ኸ ልክዕ ከምኡ እዩ። ይመስል ዳ እምበር ሓደ ኣይኮነን። ይመስል እዩ። ትኸፊኡ ደሊ ኸዓ መስቀልና መስቀሎም ይመስል፣ ቆቢዕና ቆቢዖም ይመስል፣ ደወልና ደወሎም ይመስል፣ ማህሌትና ማህሌቶም ይመስል። እዚ ትኸፊኡ ደሎ። ነዚ ኸዓ እዩ ሰብ ደስካዕልሎ ዘሎ። ኣብዚ ኸዓ እቲ ቀንዲ ርቀትን ብልሕን ድሓትት ዘሎ። ንዓና ተመሲሎም ወላ ነዚ ስለ ዝፈለጠ ፈጣሪና ኸዓ ኣባጊዕ ፀጉሪ ባጊዕ ተኸዲኖም ተኻሉ መፅኦም ኣለዉ። ብላዕሊ እኮ ቆርበት በጊዕ እኮ ኣብ ውሽጦም እዮም ተኻሉ ግን። ኩሎም እዚኦም ከዓ ብማህሌትና ማህሌቶም፣ ብመዝሙርና መዝሙሮም፣ ብጸሎትና ጸሎቶም፣ ብቆብዒና ቆብዒና ወይ ከዓ በቲ መስቀልና መስቀሎም ከዓ ሓደ እዚኦም እዮም እቶም ከቢዶምና ደሎ። ነዚኦም ንምፍላይ ግን ካብ ሃመማ ሓኸለ ነፍሲ ወከፍ እንታይ እዩ? ውሉድ ናይ ወላዲኡ ዝወርስ እምበር ናይ ጎረቤቱ ኣይወርስን እዩ። ኤሪትራዊ ናይ ኣቦታቱን ስድርኡን እዩ ዝወርስ እምበር ናይ ጎረቤትን ናይ ሓትኑን ናይ ጎረቤትን ኣይወርስን እዩ። ኣብ ሃይማኖት ኦርቶዶክስ ንግብፅን ንሕናን ኢትዮጵያን ሓደ ክመሳሰል ይኽእል እዩ። ኣብ ውሽጢ ኣቲኻ ግን ደይራኸብ እዩ። ሓወቦይን ኣቦይን ክመሳሰሉ ይኽእሉ፣ ኣብ ውሽጢ ኣቲኻ ግን ኣይራኸቡን እዮም። ምሕደሮም ነናቶም ሕጊ እዩ ድሎ። ኣብ ከምዚ ኸ ህዝብና ትጠፍእ ደሎ ብሽም ኦርቶዶክስ ኢና፣ ሓደ ዓይነት ኢና። ኣብ ኦርቶዶክስ ናይ ኤርትራ ቃል ኪዳን ምእሳር ከለኻ ናበይ ትኸይድ? ናብ ኢትዮጵያ ከድካ ትኣስር። ዋይ ደኣ ኣፍቅደልካ ኣላ ሓደ ተኾይኑስ? ሓደ ደይ ምዃኑ ከምዚ ኸማን ክትፈልጥ ኣለካ። ኣብ ናይ ግብፂ ከድካ ቅዱስ ቁርባን ትወስድ፣ ኣብ ናይ ኦርቶዶክስ ናትና ቁርባን ከለኻ እወ። ስለዚ ደይራኸብ ምዃኑ በዚ ፈሊጥካ ዶ? እወ። እንዳ ሓወቦኻ ዝበልዓኻዮ ምግቢ ኣብ ገዛ እንዳ ኣቦይ ክህሉ ኣሎ ኣይትብልን ኢኻ። ወይ እንዳ ኣቦኻ ዝበልዓኻ እንዳ ሓወቦይ ከምኡ ኣይኮነን። ነፍሲ ወከፍ ኤሪትራዊ ንሕና ሓደ ሓደ ደይግዛእ ብመሰረታዊ ምሳና ተፈጢሩ ምሳና ዝመውት እንተሎ ታሪኽ፣ ባህሊ፣ ሃይማኖት እዩ። እዚ ኣብ ድኸትካ ከድካ ኣይትቕይሮን ኢኻ። ፈቲኻ ኣይትቕይሮ፣ ጸሊእኻ ኣይትቕይሮን ኢኻ። ዋላ እንተቐየርካ ነብስኻ ኢኻ ተታልል ዘለኻ። ትረኽበሉ ዕግበት ግን የብልካን። ትረኽበሉ ዓወት ግን የብልካን። ንሕና ኸዓ መብዛሕትና እዚ ተሸጊርና ዘሎ። ንሕና ኤርትራውያን ናይ ገዛ ርእስና ሃይማኖት ኣለና። ሃይማኖትና ኣፍቅር፣ እቲ 10 ትእዛዝ ናትና ይፍጸም እዩ ብዘይ ቀልዓለም። ዋላ እኳ ሙሉእ እንተዘይፈጸምናዮ ክንዓቢ ከለና ካብ ኣቦይን ኣቦኹምን ኣደይን ኣዴኹምን ወሪስናዮ ኢና። ብመጽሓፍ ቅዱስ ዘይኮንና። ኣይትሓሱ፣ ኣይትቕተል፣ ኣይትመንዝር ዶ፣ ንብጻይካ ብሓሶት ኣይትመስክር፣ ኣይትቕተል፣ ንዝተጸገመ ንብጻይካ ሓግዞ፣ ክደኖ፣ ርድኣዮ። ከማና ዝርዳእ ኣሎ ድዩ? ከማና ዝተሓጋገዝ ኣሎ ድዩ? ኣተዓባብያና እዩ እምበር ብመጽሓፍ ቅዱስ ስለ ዝተምሃርና ኣይኮነን። ስለዚ ሕጂ ሓደ ባህሊ ድዩ እዚ? እወ። ሃይማኖታዊ ባህሊ እዩ ግን እዚ ናህና። ሬሳ ከሎ ንሕና ኣይንስዕስዕ ዲና? ሬሳ ከሎ እኮ፣ ገዲፎሞ እኮ እዮም ኣብ ዝኸዱ ዝጎረቤትና እኮ ንፈልጦም እኮ ኢና። ሓመድ ኣዳም ከይልበሱ ኸዱ። ሓመድ ኣዳም ከይለበሰ ግን ንሕና ዋላ ወዲ መን እዩ ብዘየገድስ ሓመድ ኣዳም ክተልብስ ኢኻ ጠጠው ትብል። ስለዚ ናትና ንገዛ ርእስና ኩሉ ግዜ ክንፈልጦ ዘለና ታሪኽ ናትና ናይ ኣቦታትና ኸ ካብ ታሪኽ ናትና ወፃኢ ታሪኽ የብልናን። ፍትውዎ፣ ጽልእዎ፣ ንፍተውዎ፣ ንጽላእዮ፣ ንሕና ሰብ ታሪኽ ኢና። ታሪኽና ይሕመቕ እጸብቕ ናትና እዩ። ኣደ ኣደያ፣ ሃገር ሃገር እያ። ስለ ዝሃብተመት፣ ስለ ዝደኸየት ትፈትዋ ትጸልኣ ዝበሃል ነገር የለን። ናትካ እያ፣ ብጽሒትካ እያ። ፈትየ ጸሊእኻ ኣነ ኣዴኻ ትብል ባርያ ኣብልዋ። ካልእ ኣደ እዩ እሱ ክቕይር ደልዩ። ኖ፣ ኣዱ እያ ግን። ባርያ ትኹን ጸላም ትኹን። ኣቦኻ ኸ ኣቦኻ እዩ። ታሪኽ ኣቦታትና ኸ ናትና እዩ። ናትና ኸ ክንገዝኦ ታሪኽ፣ ንኣብነት ኣሜሪካ ክንድዚ ወታደር ኣለዎም ሓያላት ከም ዝድገቡ ኣይትገዝኦን ኢኻ ንስኻ። ብገንዘብ ዝግዛእ ታሪኽ የለን። ዋላ ኣፅዋር ክትገዝእ ትኽእል ኢኻ ብገንዘብ። ጀነራል ክትገዝእ ትኽእል ኢኻ። እቲ ጀነራል መፂኡ ግን ዓወት ኣየምፅኣልካን። ታሪኽ ካብ ኣቦታትካ ውረስ። ጽሩይ ታሪኽ እንተሎ ኣብ ህዝባዊ ግንባር ንዲሞክራሲን ፍትሕን ጽሩይ ታሪኽ። ንሕና እኮ ዝሓለፍናዮ ርብርብ እኮ መን ዘይተገዝአ፣ መን ዘየሽካዕለለ ብዘይካ ኣቦታትና? መን ዘይተጠወየ፣ መን ዘይተሳዕረ ብፖለቲካ? ኩላህና ተሳዒርና። ዋይ ብረትና ገዲፍና መፂና ኢልኩም ትሓስቡ? ዋይ ቀሺ መስቀሉ ገዲፉ መፂ ኢልኩም ትሓስቡ? ስለምንታይ ኣቦታትና ግን ኣይተሳዕሩን? ሰብ ታሪኽ እዮም፣ መስረትቲ እዮም። ንታሪኽ ምስርትዎ፣ ፈጸምቲ እምበር ጀመርቲ ጥራሕ ኣይኮኑን። ግን ካብ ዝጅምሩ ስጋዕ ሕጂ ስዕረት ፖለቲካ ኣጋጢሞም ኣይፈልጡን እዮም ኣቦታትና። ብዛዕባ እንጌራን ብዛዕባ ደቂ ትምህርትን ብዛዕባ ፓላሶም ግን ተዛሪቦም ብዛዕባ ደቆም ኣይፈልጡን እዮም። ብዛዕባ ሃገሮምን ብዛዕባ ታሪኾምን ጥራሕ እዮም። ሰብ ክዛረብ ከሎ ብስራሕ እዮም ዝወፍሩ። ሰብ ክልፍልፍ ከሎ ኣብ ዕዮ እዮም ዘለዉ። ሰብ ክጸግብ ከሎ ኣብ ጥሜት እዮም ዘለዉ። ሰብ ክረዎ ከሎ ኣብ ጽምኢ እዮም ዘለዉ። ሰብ ክኽደን ከሎ ኣብ ዕርቃን እዮም ዘለዉ። ሓቂ እንድዩ እዚ። ስለዚ ንሕና ሃዋርያ ንብሎም እኮ ኣቦታትና ስቕልና ኣይኮንናን እኮ። ኩሉ ቆቆቢዑ ገዲፉ፣ መስቀሉ ገዲፉ ንሕና ኣብ ከምዚ ዓለም ምእንቲ ቁሩብ ቁራቦ ሃይማኖታ ገዲፋ፣ እዞም ኣቕሽሽቲ እኮ ዲቕሽሽቲ እኮ ኣይኮኑን እኮ። ኣብ ካልእ ዓለም ስለ ዝኣተዉ እዮም እኮ። ሕጂ ታሪኽ ናትካ ናትካ እዩ። ፍተዎ፣ ጽልኣዮ፣ ንህዝብኻ ታሪኽ ናቱ ኣለዎ። መሽላጥ ኹን ጻዕዳ ኹን ዕድለኛታት ኮይንና ግን ጽቡቕ ታሪኽ ኣለና። ታሪኽ ኣቦታትና ንወርሶ እምበር ኣይንገዝኦን ኢና፣ ንውረሶ። ባህሊ ልክዕ ከምኡ እዩ። ባህሊ ኣቦታትና ኣብዚ ምጺኻ ጨጉሪ በዚ ክትገብር ትኽእል ኢኻ፣ ጻዕዳ በዚ ክትለኽዮ ትኽእል ኢኻ፣ በዚ ፍርቂ ጎኑ ክትላጽዮ ትኽእል ኢኻ፣ ኣብዚ ስቑሬን ክስቆር ይኽእል እየ። ዋ፣ ኣብዚ ሻንፈተይ ክስቆር፣ ኣብዚ ፍንጫይ ክስቆር ይኽእል እየ። ግን ባህሊ ናተይ ኣይኮነን። ይገዝኦ እየ ዘለኹ እቲ ባህሊ። ቀጻልነት ግን የብሉን፣ ሓሶት እዩ። ብባህሊ ናይ ጸዓዱ ክነብር እየ ዝብለኒ ሰብ ምስ ዓበየ ገድፎ። ምኽንያቱ ባህሊ ኣይኮነን፣ ዓወት ኣየምጽኣሉን እዩ፣ ዕግበት ኣይህቦን እዩ። ስለዚ ገድፎ ዶ? እወ። ስቕ ኢሉ ንግዜ ሕራይ ንእስነት ኮይንዎ ክገብሮ ክእል እዩ። ኣብ መጨረሻ ግን ኣብቲ ናይ ኣቦኡ ናይ ኣዲኡ ይመጽእ። ምኽንያቱ ባህሊ ኣይሽየጥ ኣይልወጥን። ይውረስ እዩ፣ ውረሱ። ጽቡቕ ስለ ዝኾነ ኢኻ ትወርሶ ኸዓ። ካልእ ብዛዕባ እዚ ሃይማኖት ንብሎ ዘለና፣ ሃይማኖት ልክዕ ከምኡ እዩ። ሃይማኖት ብዙሓት እንድሕር ሪኢኹሞም ጴንጤ ዶ ጀሆባ ዶ ኣለዉ። ኣብ መወዳእታ ግን ቆልዓ ከጠምቑ ከለዉ ሰርቲፊኬት ሕተቱ እዮም። ኣበይ ይኸዱ? ኣብቲ ሰርቲፊኬት ሕጋዊ ዘለዎ ሃይማኖት እዮም ዝኸዱ። ጴንጤ ኣየጠምቕን እዩ። ወዲ 30 ዓመት ምስ ኮንካ ኣብ ማይ ባስካ ቀምጥልካ ቁልቁል ኣፍካ ኣእትዎ፣ ኣብኡ ጥረቕ፣ ተጠሚቕካ ኣለኻ፣ ኣሚንካ ማለት እዩ። ንስኻ ግን ኣብዚ ሰዓት እዚ ሕጊ ኣሎ። ሕጊ ናይዚ ዓለም፣ ናይ ሃይማኖት እውን ሕጊ ኣሎ። ንኣብነት ንስኻ ኣነ ቆልዓ ኣለኒ፣ ወ ሰርቲፊኬት በርዝደይ ኢና ትምጻሉ። ካበይ ክተምጻሉ? ካብ ካቶሊክ። ካበይ ክተምጻሉ? ካብ ኦርቶዶክስ። ካበይ ክተምጻሉ? ካብ ከኒሻ። ስለዚ ጴንጤን ጀሆባን ፋልሶ ዶ? እወ። ስለዚ ሕጂ እንታይ እዩ? ዘይሕጋዊ እንድሕር ኮይኑ፣ ሕጋዊ ክተልብሶ ከይፈተኻ ኣብ ሕጊ ኢኻ ትኸይድ። ኩሎም እዞም ጴንጤ ዝተጠመቁ ደቆም በርዝ ሰርቲፊኬት ሕተትዎም። ኩሎም ወይ ኦርቶዶክስ ወይ ካቶሊክ ኣለዎም፣ ወይ ከዓ ከኒሻ ኣለዎም። ምኽንያቱ ሕጋዊ ከልብስዎ ኣለዎም። ደይሕጋዊ ናቶም እንታይ ክገብሩ? መዓስ ጤል ኮይኑ ስቕ ኢሉ? ምስ ኣመነ ክጥመቕ ይብሉኻ፣ የሱስ ወዲ 30 ዓመት ስለ ዝጠመቐ ይብሉ ኾኑ። ግን ኣብቲ ሓቂ ግን ኣይገድፍዎን እዮም። ንሕና ከዓ ኩሉ ግዜ እንታይ እዩ? እቲ ሃይማኖት ናትና ውዒልና ሓዲርና፣ ውዒልና ሓዲርና እንታይ ኢና ንገብር? ውዒልና ሓዲርና ኣብቲ ናይ ኣቦታት ሃይማኖት ናትና። ንዓና ድመስል ኣሎ፣ እወ፣ ረቂቕ መሊኡ ኣሎ። እቲ ረቂቕ ንዓና ድመስል ግን ክነላለዮ ይግባኣና። ሃይማኖት ሃይማኖት ትመስል ሓንቲ መጽሓፍ ቅዱስ ኮይ ሰብ ዝጠፍእ ደሎ፣ ኣብ ትርጉሙ ግን ነናትና እዩ። ንሕና ኸዓ ኦርቶዶክስ ንዓና ተመሲሉ፣ እዚ ናይ ኢትዮጵያ ብፍላይ ኩሉ ግዜ እንታይ ይገብር? ንዓና ተመሲሉ ክንደይ የለን። እዚ ሕጂ ክሰማዕኩም ዝጸናሕኩም። ብዛዕባ በስመ ኣብ ኢሉ ጀምር ኣብ ፖለቲካ ዓለም። ኣቦታት ናይ ገዳም ከምዚ ኢሎም ተተምንዮም። ኣቦታት ናይ ገዳም ናይ ትግራይ ጥራይ እዮም ዝድምነዩ ኣብዚ ዓለም። ናይ ግብፂ ከምኡ ይብሉን እዮም። ናይ ኤርትራ ከምኡ ይብሉን እዮም። ናይ ካልኦት ከምኡ ይብሉን እዮም። ናይ መን? ናይ ትግራይ ጥራይ። ምኽንያቱ ትግራይ ሓሳብ ከምኡ ኣፍ እዩ ዝነብር። እንተዘይሓሲኻ ሽመት ኣይትወሃብን ኢኻ ኣብ ትግራይ። ብዚ ቀልዓለም ዓው ኢሎም ይዛረቡ ባዕላቶም። ተደሊኹም ከስምዓኩም ይኽእል እየ ብዛዕባ። ሓሶት የሸልም እዩ ኣብ ትግራይ። ንኻህን ጳጳስ ቆቢዕ ይሰቕለሉ። ንጀነራል ኣብዚ ቆቢዕ ሰለስተ ኣርባዕተ እንተሓስዩ ኣብዚ ወይ ሰይቲ ሰብኣይ እንተዓሚፁ ኣብዚ ጀነራል ይወሃቦ። ንዲያቆን ቀሽነት ቆቢዕ ገብረሉ ከም ናይ ዓድ ማርቆስ እንተሓስዩ ማለት እዩ። ሶ ስለዚ እንታይ ኢና ክንብል ዘለና ሕጂ? ንሕና ኸዓ ሓሳዊ ሃይማኖት የብልና፣ ንሕና ሓሳዊ ባህሊ የብልና፣ ሓሳዊ ታሪኽ የብልና። ታሪኽናን ሃይማኖትናን እንተዘይዓቂብናዮ ኸዓ ንዓና እዩ ዝኸፍኣና እምበር ንኻልእ ኣይኮነን። ስለዚ ነፍሲ ወከፍ ኤርትራዊ ንኸይንሰዓር እንታይ ክንገብር ኣለና? ምርጫና ዘይኮነ ዕጫና ብኹሉ በላሕቲ ክንከውን ኣለና። ብኹሉ ረቀቕቲ ክንከውን ኣለና። መን ይኹን መን፣ ሃይማኖት ድዩ? ሃይማኖት ኣሜን ኣሜን ስለ ዝበልካ ጽድቂ የለን። እቲ ሃይማኖት እንታይ ይመስል እዩ ምጽናዕ። እዚ ብእምነት ንቑሕ ኢሉ ኣሎ። እወ እንታይ እዩ? እምነት ናይ ኣምላኽ እዩ ዝብል ዘሎ። እሱ ግን ንገዛእ ርእሱ ኣብ ናይ ኣምላኽ ኣይኮነ፣ ኣብ ፖለቲካ እዩ ከሰብ። ከምዚ ኢሉ ተነብዮም ኣብ ነቦ ናይ ገዳም ዶ ናይ ገለ ዶ ትንቢት ሓንቲ ግዜ ኣይደለም። እቶም 12፣ እቶም 15 ነቢያት እዞም ትንቢታት ዝፈጸሙ ኣብ መጽሓፍ ቅዱስ ዘሎ ካብኡ ንድሕሪት ሕጂ ሓዱሽ ነቢያት የለን። ሓዱሽ ነቢያት እንተሎ ሓሳዊ ጥራይ። እዚ ክነስተምህረሉ ዘለና መጽሓፍ ቅዱስ እውን ከምኡ እዩ ዝብል። ካብኡ ንላዕሊ ነቢያት የለን። እቶም 15 ነቢያት፣ 12 ሃዋርያት እሶም እዮም። ካልእ ሃዋርያ ተመጸ ብሕጂ ኩሉ ናይ ሓሶት ሃዋርያ እዩ። ካልእ ነቢያት ተመጸ ኩሉ ናይ ሓሶት ነቢያት እዩ። ካልእ ኢየሱስ ተመጺኻ ናይ ሓሶት ኢየሱስ። ካልእ ማርያም ተመጺያ ብዘይካ እታ ድንግል ዝነበረት ካልእ እዚኦም ከዓ ናይ ሓሶት ከምዚ እህተ ማርያም ናይ ሓሶት ክመጹ ምዃኖም ከ እቶም ነቢያት ባዕሎም ጽሒፎም ወዲኦም ማህተም ገይሮም ንዓና ኣረኪቦምና ነቶም ንነብረሉ ብድሕሪኡ ንውሉድ ወለዶ ዝሕጂ ዘለና ጽሒፎሞ ከይዶም። ዛትስ ዋይ ምኽንያቱ ሓሶት ትበዝሕ ፈሊጦም እዮም መስለኒ ንሳቶም ከዓ ናይ ቀደም ጽሒፎምልና ከይዶም እዮም። ስለዚ እዚ ካልእ ዝዝረብ ሃይማኖት ከምዚ ብእምነት ንቑሑ ዝብል ቻነል ኩላኻ ኤርትራዊ ግደፎ፣ ኣንሳብስክራይብ ግበርካ ውፃእ። ከምዚኦም ወዲ ከምዚኦም ከዓ ካልእ ኣጀንዳ ዘለዎም እዮም እሞ ካብዚኦም ምክትታል ንውፃእ፣ ካብዚኦም ከዓ ጠቕላላ ንርሓቕ። ካብዚኦም ርሒቕና ንሕና ከዓ ናትና ሃይማኖት ከዓ ነቲ ሓቀኛ ሃይማኖት እምነት ንግደፍ ማለት ግን ኣይኮነን። ኣብ እምነትና ከዓ ንጽናዕ። ኣብ እምነት ናትና ከዓ ንንቃሕ። ንሕና እቲ እምነት ናትና ሓያል ስነ ኣእምራዊ ድልዎ ግን ዕጥቅታት ክንዓጥቀሉ ኣለና። ስለዚ ንሕና ክንዘራረብ እንተደሊና ኣብዚ ሰዓት እዚ እንተሪእኹም እኮ ነቶም ናይ ቀደም ኣቦታት እኮ እዞም ሕጂ ዘለዉ እንዳነዓቕዎም እኳ ይድህድሉ። ከምኡ ድዩ ግን? ኣይኮነን። ወላ ኣብቲ መጽሓፍ ቅዱስ መቕጻዕቲ ኣለዎ። ነዞም ዓበይቲ ኣቦታትና ምሽ ንዝልፎም ኢና? ጌጋ እዩ ግን። ናይ ብሓቂ እቲ መጽሓፍ ቅዱስ እንተሪእኻ ጌጋ እዩ። መቕጻዕቲ ኣለና። ዛትስ ዋይ ዝኾነ እዚ ኩሉ ሕማም ዝወርደና ዘሎ። ነቦኻ ነዴኻ ዘይተኽብረሉ ዘመን ኢና ዘለና። ኣቦኻ ኣዴኻ የኽበርካን ወዚ ክብርታት መጺና ዘሎ ከም በጊዕ ኣፍካ ተለጒምካ ከም ብዕራይ ኣፍካ ተኣሲርካ ትኸይድ ዘሎ እዚ ዶ ካብኡ ድኸፍእ ኣሎ ድዩ? መቕጻዕቲ እኮ እዩ። ስለዚ ነቶም ኣቦታትና ዓበይቲ ገዲፎም እዞም ሕጂ መጽሓፍ ቅዱስ ኣምጽእ ኣቢልካ ቁንጭል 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 ኣቢልካ ንዖም ሙሉ መዓልቲ ክልፍልፉ ውዕሉ። እሶም ፈላጣት ኮይኖም ቀርቡ ሽዑ። ሰብ ብዙሕ ስለ ዝተዛረበ ፈላጥ ዝመስሎ ሰብ ኣሎ። ብዙሕ ምዝራብ ኣይኮነን ፈላጥ ዝገብረካ። ምኽንያቱ ኣቦታትና እቶም ዓበይቲ ድብሎ ትሕትናስ ካብ መስዋእቲ ይዓቢ እዮም ይብሉ። ትሑታት ስለ ዝኾኑ ጥራሕ። ትሑታት እንድሕር ኮይኖም ከዓ እቲ ሓሶትካ የንበድብድዎ እዞም ናይ ሕጂ ደለዉ። ኣነ ዲያቆን እየ፣ ኣነ ገለ እየ ድብል ጥቕሲ ክንድዚ ኣቦይ ክሰኮ ይተፈለጡ ናይ ኖ፣ ኖ። ኣነ ኣቦይ ኣይተማሃረን፣ ልዕሊ ኣቦይ ይፈልጥ እየ እንተኢለ እቲ ንዓይ ብስጋ ዝወለደኒ ሓሳዊ እየ። ሓሳዊ እየ። ንኣቦይ ዝበፅሖ ከማን ኣነ ኣይበፅሕን እየ። ናቱ ተውህቦ ኣለዎ። ሕጂ ኣቦታትና ነዚ ዛትስ ዋይ ክብሉ ካብ ምህሮስ ኣእምሮ ኢሎም። 12 ክፍሊ ዝወደአ ምህር ሰብ ድመስሎ ኣሎ ሰብ። መሃይምነት ጥራሕ የጥፍእ። ፈላጥ ድመስለኩም ሰብ ከይትህሉ ኣይትጋገዩ። መብዛሕትኹም ኣለኹም ኢንጂነር ዶ ዶክተር እየ፣ ከምዚ እየ፣ ከምዚ እየ ኢሎም በቲ ናቶም ሕጂ ብዙሓት ሕጂ በቲ ፍልጠቶም፣ ለባማት ድመስሎም ሰባት ኣለዉ። ኖ፣ ልቢ ተፈጥራዊ ጊፍቲ ተውህቦ እዩ። ልቢ ተውህቦ እዩ፣ ብትምህርቲ ይኮነን ድመጽእ። ክንደይ ዓያሹ ምሁራን ኣለዉ፣ ክንደይ ለባማን ምሁራን ኣለዉ፣ ክንደይ ዘይተምሃሩ ለባማትን ዓያሹን ከ ኣለዉ። ልክዕ ከም ምህሮ ኣእምሮ ዝበሃል ከኣ ስለ ዘሎ፣ ሰብ ዝኾነ ዝተምሃረ ሰብ እዚ እኮ ምሁር እዩ፣ እዚኣ እኮ ትምህርቲ እያ ገለ መለ። ብዙሓት ምሁራት እንድሕር ዕሊልኩም ገለ ገለ ደሊኻ ዘይትረኽቦም ኣለዉ። ኣነስ ዕድለኛ እየ ነዚኣ ዝፈለጥኩ ነዚ ዝፈለጥኩ ትብሎም ኣለዉ። ገሊኦም ከ ዋ ናይ ብሓቂ ዲኸ ተማሂሩ ቆቢዕ ዝሰቐለ ስእሊ ኸኣ ርእየካ። እቲ ትምህርቲ ዝተምሃሮ ኸኣ ነግረካ ግን የለን። ሶ ትምህርቲ ሕጂ መሃይምነት እዩ ዘጥፍእ እምበር ስነ ልቦናስ ኣየጥርን እዩ። ስነ ልቦና ክነጥሪ ኸኣ ንሕና ኣቦታትና ምሂሮምና እዮም። እቶም ኣቦታትና ኸኣ ስነ ልቦና ስለ ዘለዎም ትሕት እንተኢልና ኢና ንሕና ኸኣ ንረኽቦም ንዕኦም ካብኦም ከኣ ንምሃር እሞ ሕጂ ብዝያዳ እዚ ከምዚ ዓይነት ዝፈሪ ዘሎ መብዛሕትኡ ካብዞም ንእስ ዝበሉ ስለ ዝኾኑ ህዝቢ ኤሪትራ ከምዚ ዓይነት እምነት ናይ ፖለቲካን ናይ ሃይማኖትን እናሰበኹ ዝኸዱ ዘለዉ ንሕና ኸኣ ነዚኦም ብንጹር እንታይ ክንገብሮ ኣለና? ብቐይሕ ቢሮ ክነስምረሎም ኣለና። ንስኻ ትኣምነሉ ሃይማኖት ናይ ዓድኻ፣ ትኣምነሉ ሃይማኖት፣ ፖለቲካ ናይ ዓድኻ፣ ትኣምነሉ ታሪኽ ናይ ዓድኻ፣ ትኣምነሉ ባህሊ እውን ናይ ዓድኻ ክኾን ኣለዎ። ካብኡ ወጻኢ ግን ካልእ ሓይሊ የለን። የለን ካልእ ሓይሊ። ስለዚ ንሕና ዝግዛእ ዘይኮነ ግን ዝውረስ ኣለና፣ ንኹሉ ንውረሶ፣ ባህልና፣ ሃይማኖትና ወረስቲ ንኹን። ናትና ናይ ጎረቤትና ንዓና መስል ኢልካ ኣብቲ እንዳ ክስቶ እንዳ ክስቶ ከድካ ኖ፣ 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 ኣይትጋገዩ። ናቶም እዩ እሶም። ኣብ ገዝኦም ዘሎ ሃይማኖት ሕጊ ናቶም ናት ኣይራኸብን እዩ ብጭራሽ ከማን። ብጭራሽ ኣይራኸብን እዩ። ኣነ ዋላ ብዙሕ እኳ እንተዘይፈለጥኩ ምስ ናይ ጎረቤትና ስለ ዝፈልጥ ብጭራሽ ኣይራኸብን። ገንዘብ መባእ ክተቐምጦ ካህን፣ እዚ ናይ ኣስላማይ ገንዘብ፣ እዚ ኣይተቕርቦን ኢኻ እንድሕር ዝብለካ ኮይኑ ካህን ናይ ትግራይ ሓደ እምነት ኣለና ኢልኩም ትሓስቡ? ኣብ ቤተ ክርስቲያን ዝመፀ ከዓ ድሕሪ ነዊሕ ግዜ ከዓ እዚ ሲ ይወኒ ናቕፋ እሞ ብዶላር ክንቅይሮ ተቐቢልካ፣ ብዶላር ስለ ዝተቐየረሲ፣ ተቐቢልካ ኣለኻ። ነቲ ግን ናቕፋ ኣይተቐየርካ፣ ምኽንያቱ እስላማይ እዩ። እቲ እስላማይ ሲ ናብ ናይ ኣሜሪካ ገንዘብ ተቐይሩ ወይ ናይ ብር። ንሕና ዲና ቢዮንስ ቢዮንስ እንዳልና ጽላል ቤተክርስትያን ጌርና ኢሉሚናቲ ንቕበል? ንሕና ዲና ገይ ወይ ለስቢያን ንፍርማ? መራሕቲ ሃይማኖት ናይ ኤርትራ ድዩ? ወላ እስላማይ ይኹን። ሕጂ ንሕና ኩሉ ግዜ ምናልባት እዞም ብድሕረይ ዘለዉ ብሄራት እዚኦም እዮም ሰብ ሃገር፣ እዚኦም እዮም ሰብ መትከል፣ እዚኦም እዮም ሰብ ዕላማ፣ እዚኦም እዮም ሰብ ኩሉ ወነንቲ ናይዚ ሃገር ታሪኽና። ኣብዚኦም ከኣ ጸባ ሓንቲ ላም ሰቲና ዝዓበና፣ እኽሊ ግራት ሓንቲ ላም በሊዕና ዝዓበና ስለ ዝኾንና፣ ወይልኡ ንዓና ንኤርትራውያን ክፈላሊ ድመጸ፣ ወይልኡ ናይ ብሓቂ ብዘይ ቀልዓለም፣ ወይልኡ። ሓደ ሓደ ግዜ ግን የመስግኖም እየ ኣነ። ንመን? ነዚኦም ጸላእትና የመስግን እየ ኣነ፣ ንበይነይ ኮፍ ክብል ከለኹ። ንምንታይ? ንሳቶም እዮም ደተስኡና። ውሕ ክብሉ ከለዉ ንበራበር። ውሕ እንተዘይሎም ምደቀስና። ስለዚ እዞም ውሕ ዝብሉ ዘለዉ ሓደ ሓደ ግዜ ጸላኢኻ እኮ ጠቓሚኻ እዩ። ኣነ ጠቐምትና እየ ዝበዝሕ ድብሎም። ዝበዝሕ ጠቐምትና። ምኽንያቱ ህዝብና ኣብ ተዛማዲ ሰላም ቁሩብ ድቅስ እዩ። ስለዚ ኣብ ከምዚ ኸኣ ንሕና ውሕ ክብሉ ከለዉ ስለ ዘስስኡና ነመስግኖም። ብዝኾነ እዚ ብእምነት ንቑሑ ዝብል ቻነል ስውር ኣጀንዳ ናይ ፖለቲካ ዘለዎ እሞ ኸኣ ናይ ትግራይ ኣጀንዳ ስለ ዘለዎ ካብዚ ኩላኻ ኤርትራ ውጻእ። እዚ ኸኣ ንዓና ኣይጠቕመናን እዩ። እቲ ዝተጻሕፈ ኣብኡ ዝተነበበ መጽሓፍ ቅዱስ ኣብ ገዛኻ ግዛእ ወይ ንኻህንካ ንገር ወይ ካብ ካህንካ ግዛእ። ኣብቲ ናትና ኸኣ ኣሎ እቲ ቻነል ትማሊ ዝነገርኩኹም ፖስት ገይረልኩም ኣለኹ። ኣብቲ ቻነል ኣቲኹም ራእይዎ። ኣብ ዩቱብ ነብሲ ወከፍ ኣለዎም። ስለዚ ከም በዓል ምርጌታ ሽመላሽ ንላዕሊ ኣነ ምርጌታ ኣለኒ እንድሕር ኣብ ጎንደር ገጃም ኣሎ፣ ናቱ ካላም ፋሪቅ እዩ፣ ናቱ ጉዳይ እዩ። ካብኡ ንላዕሊ ኣነ ዝኣምነሉ ምርጌታ የብለይን። ምርጌታ ናተይ ከኣ ናተይ እዩ። ምርጌታ ሽመላሽ እንድሕር ኢለ፣ ምርጌታ ሽመላሽ ንመጽሓፍ ቅዱስ ከም ድሌቱ ገማጢሉ ዝትርጉም፣ እዎ፣ ካብ ናቱ ወጻኢ እንዳ መን ይኸይደ ክሰምዓኒ? ካልኦት ኣቕሽሽትና እውን ከምኡ። ስለዚ ኣብዚ ኣቲና ስብከትናን እምነትናን ኩሉ ግዜ ንስዓብ፣ ነዚ ከምዚ ዓይነት ግን ንንቅሓሉ፣ ካብኡ ኸኣ ንውጻእ እናበልኩ፣ ናይ ሎሚ ምሸት መደብና፣ ባዕላቶም ኣቕሽሽቲ ኮይኖም ዝምረቑ፣ ባዕላቶም ደቆም ኮይኖም ጻዕዳ ጨርቂ ዝኽደኑ፣ ተዃሉ ዝመስሉ ናይ ዘመንና፣ ናይ ሓሶት ነቢያት፣ እዚ ኸኣ ዓገብ፣ ደው በሉ፣ ህዝብና ኸኣ ባዕልኻ በላሕ እናበልኩ፣ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክውድእ እየ። ጽን ኢልኩም ዝሰማዕኹምኒ ኣመስግነኩም፣ ኣኽብረኩም። ከም ወትሩ ኩሉ ግዜ ክብርን ሞገስን ንጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም፣ ንዕኦም ከኣ ክብርን ሞሳን ሓበንን ሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሒብ ገቢል ኤሪትሪያ።